እዚ 88.1 ድምፂ ኤርትራ ካብ ሃሊፋክስ ከተማ ካናዳ ዝመሓላለፍ ዘሎ ቃለ መጠይቕ ሬድዮ እዩ። ናይ ሎሚ ምሸት ኣጋይሽና ከዓ ኣቶ ሰንጋል ዶክተር ሳልሕ ኑር ክኾኑ እዮም። ሰላም፣ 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 ሰላም። This is 88.1 CKDU, Voice of Eritrea, from Halifax, Canada. Your host of today is Naz Yemane, and our guest is gonna be ኣቶ ሰንጋል and Doctor Saleh Nur. Hello, ካፖ። እዋ። ኦኬ፣ ኣትዮም ኣለዉ። ንሰማማዕ ተለና ሓብሩኒ። ኣለና፣ ኣለና። ኣነ ኣለኹ፣ ሰንጋል እየ። ኦኬ፣ ሰንጋል ከመይ ትኸውን? ዶክተር ሳልሕ ትሰማዓኒ ኣለኻ? እወ፣ ሰማዓካ ኣለኹ። ኦኬ። Good morning. እምበኣር ቁሩብ ተጸበይኒ። No problem. በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ክቡራን ሰማዕትና፣ ደሓን ዶ ቀኒኹም? እዛ ወርሒ እዚኣ ወርሒ መስከረም ትበሃል። እስከ ንድሕሪት ምልስ ኢልና ወርሒ መስከረም ተዘክሮና ንፈትሽ። ወርሒ መስከረም ኣብ ሃገርና ክራማት ተወዲኡ ኣዝመራ፣ እስኪዝ ሚ፣ ዝኣትወሉ፣ ህዝቢ ካብ ፍረ ግራቱ ሸዊት ዝጠብሰሉ፣ ብዓብዩ ኸዓ ቅዱስ ዮሃንስ ሓድሽ ዓመት ካብ ሓምሊ ከከም ክእለቱ ብምግቢ ናይ ብልዒ ዘብዕለሉ፣ ኣዴታት ዙርያታት ተኸዲነን ጥርሙዝ ኣረቂ ተጎዝጊዘን ንቤተሰብ ዝበጽሓሉ፣ ኣቦታት ክዳን ሓበሻ ዕምባባ ዝመስል ተኸዲኖም ካብ ሓደ ባር ናብ ሓደ ባር ክሕጎሱን ክጻወቱን ክዕልሉን ክትሪኦም ከለኻ፣ ኣብ ውሽጢ ኸዓ ብ18 መስከረም ከኣ ኣብ ማእከል ከተማ ኣስመራ ብዳሜራ ዝበሃል በዓል ኣብ ማእከል ጎልጎል ሆየ ሆየ ጠሚሮም ሓዊ ቃጺሎም ብፈረስ ዝዘልሉ፣ ብሓጺሩሲ ጽቡቕ ወርሓት እዩ ነይሩ ክበሃል ይከኣል። ይኹን እምበር መስከረም 18 2001 ነዚ ኩሉ ክዛረቦ ዝጸናሕኩ ኣፍሪሳቶ። መስከረም 2001 18 ካብ ወርሓት ናይ ሓጎስ ወርሓት ናይ ሓዘን ተለዊጣ እያ። ስርዓት ኤርትራ እውን ብወግዒ ዲክቴተርሺፕ ዝኣወጀሉ ማለት ዓመትን ዕለትን እዩ። ንብዙሓት ምሁራትን ሓርበኛታትን፣ ንብዙሓት ሚኒስተራትን፣ ብዙሓት ዝተማህሩን ዝኣሰረሉ ዕለት ስለ ዝኾነ፣ እሞ እቶም ዝተኣስሩ ሓርበኛታት ጋዜጠኛታት ን18 ዓመት ሃለዋቶም ዘይተፈልጡ ስለ ዝኾነ፣ ዓመት መጸት፣ ዓመት ወጸት፣ መዓልቲ ሓዘን ወርሒ ቅዝፈት ኮይና ትኸይድ ኣላ። ካብቶም ቁሩባት እንፈልጦም እሱራት ክሳብ ለይተሎም ብወግዒ ሞቶምን ህይወቶምን ዘይተፈልጠ ሓርበኛ ሃይለ ወልደትንሳኤ ሓዊ ንኣቶ ሰንጋል ብድሩዕ ዝፍለጥ፣ ኣቶ ጴጥሮስ ሰሎሙን፣ ሓርበኛ ሸሪፎ ምስ በዓልቲ ቤቱ ወይዘሮ ኣስቴር፣ ጀነራል ብርሃነ ገረዝግሄር፣ ካልኦት ቁጽሮም ዘይግመት ካቢነ ሚኒስትራትን ጋዜጠኛታትን ስጋዕ ሕጂ ደሃዮም ዘይተፈልጡ ይርከብዎም። ሕጂ ኸዓ ብዓቢኡ እቲ ቤት ማእሰርቲ ክውሕድ እዩ፣ እሱራት ክወጹ እዮም እንዳበልና ከለና ኸዓ ሚኒስተር ብርሃነ ኣብርሀ ተወሲኽዎም። ህዝቢ ኤርትራ ስጋዕ መዓስ ኢና ርኢና ከም ዘይረኣና፣ ሰሚዕና ከም ዘይሰማዕና ንሓልፎ? ሓርበኛታት የሕዋትና እዮም። ምእንትኦም ኣብ ውሽጢ ሃገር ኮነ ድምፅና ከነልዕል፣ ኣእጋርና ኸዓ ኣብ ቤት ጽሕፈት ናይቲ መራሒ ሃገር ከነምርሕ ኣለና። ንናይ ህዝብና ሓልዮት፣ ናይ ህዝብና መሰልን ምዝራብ እንተ ዘይክኢልና እቲ ለውጢ ና ደለይቲ ለውጢ ኢና እንብሎ እውን ትርጉም ኣይክህልዎን እዩ። ከምቲ ልሙድ ድምፂ ኤርትራ ሰሙን ሰሙን ዘቕርቦ መደባቱ እንሆ ሎሚ ኸዓ ክልተ ምሁራን ፈላጣት ብዛዕባ ሃገርና ዘካየዶ ዘሎ ህሉው ኩነታት ካብዚ ኣቲናዮ ዘለና ዓዘቕቲ ናይ ሽግር ብኸመይ ክንገላገል እንኽእል ብዝብል ኣርእስቲ ኤርትራ ናበይ ገጻ ትኸይድ ኣላ ወይ ከም ዘላ፣ ኣከራኻሪ ዝኾነ ጉዳያት ከስተምህሩና እዮም። ህዝቢ ኤርትራ ድሕሪ 27 ዓመት ኣፉ ብልጉሙ ኢዱ ብእስሩ ኩነታት ሃገሩን ህይወቱን ብኣነ ዝበልክዎ ጥራይ ዝብል መራሒ ውዕል ሰላም ምስ ኢትዮጵያ ብ6 መስከረም 2018 ተፈራሪሙ። ከምቲ ግቡእ ወይ ደኣ መንበር ናይ ፓርላመንት ዘይብሉ ሃገር ኮይኑ እምበር ህዝቢ ኤርትራ በቶም ወከልቱ ናይ ፓርላማ ገይሩ ተኻቲዑ ድምፁ ከስምዕ ግቡኡ ነይሩ። ኣብ ሰዓት እዚ ግን ሓደ መራሒ ምስ ህዝቢ ከይተማኸረ ንጥፍኣት ወይ ልምዓት ይኹን፣ ውዕላት ክፈራርም ይረአ ኣሎ። መጨረሽኡ ኤርትራ ኣብ ምንታይ ከም እትወድቕ ንምፍላጡ ብጣዕሚ ኣሸጋሪ እዩ። ኣብተን ሸውዓተ ነጥባት ናይ ኢትዮጵያ ስምምዕ እንተ ደኣ ርኢና እውን ክልቲአን ሃገራት ንውሳኔ ኮሚሽን ዶብ ከተግብራ እየን ጥራይ እዩ ዝብል እምበር በየናይ ዓመት፣ በየናይ ወርሒ፣ በየናይ ሰዓት እቲ ጉዳይ ክትርጎም እዩ ዝብል የብሉን። ወይ ኢትዮጵያ ካብቲ ቦርደርና መዓስ እያ ክትወፅእ ዝብል እውን ኣብቲ ስምምዕ የለን። እዚ ዘይግሉጽ ኣካይዳ ናይ ኢሳያስ ኣፈወርቂ መራሒ ሃገር ካብ ምንታይ ኣብ ምንታይ ወይ ዝተፈላለየ ዓብዪ ዝገደደ ሽግርን ኩናትን ንህዝቢ ከየእትዎ ብዙሕ ኤርትራውያን ይሰግኡ ኣለዉ። ዘየስግእ ከ ኣይኮነን። ምእንቲ እዚ ኣቶ ሰንጋን ወልደ ትንሳኤ፣ ዶክተር ሳልሕ ኑር ዕድሜና ኣኽቢርኩም ኣብ መደብና ምክፋልኩም ምስጋና የቕርብ። ካብ ዝቐጺለ የቐኒልና የማነ። የቐኒልና የማነ። ካብ ዝቐጺለ ብሓው ሰንጋል ክጅምር። ሓው ሰንጋል ምስ ሰማዕትና ዶ ምተላለኻ ቀጺልካ ብድሕሪ ኢኻ ዶክተር ሳልሕ። ሕራይ፣ ሽመይ ሰንጋል ወልደ ትንሳኤ ይበሃል። ኣነ ኣብ ኣስመራ ተወሊደ እየ ዓብየ። ኣብ ኣስመራ ካልኣይ ክፍሊ ናይ ካልኣይ ደረጃ ትምህርተይ ምስ ወዳእኩ ከዓኒ፣ ኣብ ኣዲስ ኣበባ ብቀዳማይ ዲግሪ ተመሪቐ። ብድሕሪኡ፣ ካብ ደቡብ ኣፍሪቃ ካብ ዩኒሳ ዩኒቨርሲቲ ኦፍ ሳውዝ ኣፍሪቃ ከዓ ብማስተርስ ዲግሪ ተመሪቐ። ኣብ ፖለቲካ ዓለም ካብ 1970 ኣከባቢ እየ፣ ክነጥፍ ጀሚረ፣ ብዙሕ ማለት እዩ፣ ብስሩዕ ክነጥፍ ጀሚረ። ስለዚ ኣብ ሓፋሽ ውድባት ኣብ ኢትዮጵያ ናይ ህዝባዊ ግንባር ኮይነ እየ ዝሰርሕ ነይረ፣ ተኣሲረ ነይረ። ካብኡ ምስ ወጻእኩ ኣብ ኢትዮጵያ እውን ዝሰርሕ ነይረ። 91 መወዳእታ ንኤሪትራ ኣትየ። ኣብ ኤሪትራ ካብ 1992 ክሳዕ 2003 ዳይሬክተር ናይ ኢንዱስትሪያዊ ልምዓትን ምትብባዕን ኮይነ ሰሪሐ። ብድሕሪኡ ከዓኒ፣ ንሓደ ዓመት ዝኣክል ደስ ኢለ ነይረ። ካብኡ ኣብ ሚኒስትሪ መሬትን ማይን ኣከባብን ዳይሬክተር ናይ ምሕደራን ኣጠቓቕማን ሃብቲ ማይ ኮይነ፣ ካብ 2003 መወዳእታ ክሳዕ ንሃገርን ነቲ ስርዓትን ጠንጢለ እዮም ዝወፅእ ክሳዕ 2011 ኣብ ኤሪትራ ነይረ ማለት እዩ። ግርም። ቁሩብ ዶ ብዛዕባ እተን ክልተ ዲግሪኻ ምገለጽካልና፣ ብምንታይ ኢኻ ተመሪቕካ ነርካ? ኣነ ቀዳማይ ዲግሪ ብኬሚስትሪ ሜጀር ፊዚክስ ማይነር፣ ኣብ ማስተርስ ዲግሪ ከዓኒ ብቢዝነስ ኣድሚኒስትሬሽን። Thank you. ዶክተር ሳልሕ። ኣነ እውን ሽመይ ሰላሕ ኑር ይበሃል። ኣብ ኣስመራ እየ ተወሊደ። ካብ ቁልዕነት ከለኹ፣ ንእሽተይ ከለኹ ወፂአ ካብ ኤርትራ። መብዛሕትኡ ዝዓበኹሉ ቦታ ኣብ ሳውዘርን ካሊፎርኒያ ቪንላንድ ኣብኡ ዓብየ። ትምህርቲ ኩሉ ኣብ ሳውዘርን ካሊፎርኒያ እዩ፣ ግን ቅድሚኡ፣ ኣብ ዓዲ ከለኹ ናይ ሓወቦይ ፍሉጥ እዩ ነይሩ። ከረን ረቢ ሓሞ ዑስማን ኣሕመድ ይበሃል። መጀመርያ ብረት ዝተረኸበሉ ገዛና እዩ ነይሩ። ከረን ናይ ሓረካ ምስ በዓል ሳልሕ ክሳብ ሕያይ ኩላቶም ዝተኣሰሩሉ እዮም። ካብ ቁልዕነት ኣብቲ ናይ ቃልሲ was in the family፣ ፋሚሊ ናትና ኣብቲ ቃልሲ ነይሩ። ኣኮይ ተሰዊኡ፣ ሓወይ ተሰዊኡ፣ ሓወይ፣ ስለዚ we had a genetic link ምስቲ ናይ ቃልሲ ናይ ኤርትራ ክትብሎ ትኽእል ኢኻ። ካብኡ ኸ ኣብዚ ናይ ናተይ ናይ ፐርሰናል ናተይ ናይ ትምህርቲ ናተይ ኣብ ባዮሎጂ ዲግሪ ኣለኒ፣ ኣብ ነርሲንግ ዲግሪ ኣለኒ። ድሕራ ኸ ሪሰርች ገይረ እየ። ድሕሪኡ ኸ ናይ ናሳ ሪሰርች ገይርና። ድሕሪኡ ኸ ኣብ ሜዲሲን ኣፅኒዐ፣ ሜዲሲን ወዲኤ። ኣብ ኩሉ እዚ ኩሉ ትምህርቲ ኣብ ካሊፎርኒያ፣ ኣብ ሳውዘርን ካሊፎርኒያ። ድሕራ ኸ ዝተረፈ ኣብዚ ቴክሳስ ክሊኒካል መፅአ። ሕጂ ናይ ፋሚሊ ክሊኒክ ኣለና፣ ሄልት ኬር ፋሚሊ ንገብሮ ምስ ደቀይ ምስ ሰበይተይ። ኣብኡ እውን ኣብቲ ትምህርቲ ምህር እየ፣ ኣብቲ ኮሌጅስ ዩኒቨርሲቲ ይምህር እየ። ንክልቲኡ ንባዮሎጂ ይምህር፣ ፓቶፊዚዮሎጂ ዝበሃል ኣሎ፣ ክሊኒካል ባዮሎጂ ዝበሃል ኣሎ፣ I mean ክሊኒካል ፓቶፊዚዮሎጂ ፊዚዮሎጂ ዝበሃል ኣሎ። ንሜዲሲን ዝኸዱ ወይ ከዓ ንቴራፒ ወይ ንነርሲንግ ዝኸዱ እዚኣቶም ኩላቶም ኣብኡ እየ ዝምህሮም። መብዛሕትኡ ኣክቲቪቲ ናተይ ቃልሲ ዝነበረ ናይ ማሕበር ተምሃሮ እዩ ነይሩ። ድሕራ ካብ ካሊፎርኒያ እዚ ናይ ሄልሲ ግሩፕ ነርና፣ ንሰጅድ ነርና። ካብ ኦልትራሳውንድ ተሒዝካ ስጋዕ እቲ ኩሉ ኢኩፕመንት ዘሎ ምስ ግሩፕ ኮይና ናይ ማሕበር ተምሃሮ ናይ UCI፣ ዩኒቨርሲቲ ኦፍ ካሊፎርኒያ እርቫይን፣ ብኡ ጌርና ንሕግዝ ነርና። ዘሎ ኤሌክትሮኒክ ዘሎ ወይ ከዓ ናይ ሜዲካል ኢኩፕመንት ዘሎ ንሰድድ ነርና። This was my activity። ኣብቲ ማሕበር ተምሃሮ very active ነይረ። ሕጂ እውን ኣብዚ ናይ ቃልሲ ናይ ፍትሒ ናይ ኣክቲቭ እየ በዚ ዝከኣለኒ። This is my background. Thank you ኣገናዕ ንክልቴኹም። በቲ ናታትኩም ፍልጠት እንዳሰራሕኩም ተመሊስኩም ከዓ ካብ ዝጅመር ካብቲ ቃልሲ ዘይምፍላይኩም ብጣዕሚ ዘሐጉስ እዩ። ሓው ሰንጋል፣ ሕቶይ ናባኻ ከተኩር እዩ። ብመጀመርያ ኣቐዲም ክነግረኩም ዘሎ ንክልቴኹም ግን እዚ ናይ ሎሚ ሾው ብሓደ መዓልቲ ዝውዳእ ኣይመስልን እዩ። ካብ ክልተ ሰለስተ ግዜ ሰንበት ክትቀረብሉ ከም ዘለኩም ንምሕባር እየ። ምክንያቱ ናህና ሾው ተዛሪብኩም ጥራይ ምኻድ ዘይኮነሲ፣ ሰማዕቲ ከዓ ስለ ዝዋስኡ እቲ ግዜ ስለ ዝመጥዎ እታ ዘለሃና 3 ሰዓት ቀልጢፋ እያ ትሓልፍ። ስለዚ ካብ ሕጂ ተቐረቡሉ ኢኹም ማለት እየ እንተዘይወዲእናዮ። ሓው ሰንጋል፣ ምስ ክልቲአን ውድባት ኣብ ዝተፈላለየ እዋናት ማለት 71 ስጋዕ 79፣ ካብ 79 ስጋዕ ነጻነት፣ ድሕሪ ነጻነት ከዓ ከም ዝሓበርካዮ ምስ ህዝባዊ ግንባር በቲ ናትካ ካፓሲቲ በቲ ናትካ ኖውሌጅ ተመዲብካ ትሰርሕ ነርካ። ሕጂ ከዓ ሓደ ካብቶም ዕቱባት ደለይቲ ሕግን ፍትሕን ለውጥን ኣብ ኤርትራ ንህዝቢ ኤርትራ ናይ ግድን ምዃኑ ኣሚንካ ወርቃዊ ግዜኻ ፍሉይ ቃልሲ ትሕልፎ ኣለኻ። ሕቶይ፣ ካብ ስርዓት ኤርትራ እንታይ ምስ ተረኽበ እዩ ጠንጢንካዮም ዝኸድካ? ጽቡቕ። ከም ኩሉ እቲ ናጽነት ምስ ተረኽበ ትስፉው ነይረ፣ ከም ህዝበይ፣ ከም ኩሉ። ኣብቲ መስርሕ እውን ተሳቲፈ። ስለዚ ናይ ህንጸት ሃገር እዩ ነይሩ። እቲ መስርሕ ናይ ህንጸት ሃገር እዩ ነይሩ። ካብ 92 ክሳዕ 98 ኣብ ዝነበረሉ እዋን፣ በቲ ዓንተይ ዝገለጽክዎ ናይ ዝነበረኒ ናይ ሓላፍነት ጥራሕ ዘይኮነ፣ ነታ ሚኒስትርና ወኪለ ናይ ፖሊሲ ኮሚቴ ኮይነ ገልግል ስለ ዝነበርኩ፣ ማክሮ ፖሊሲ ናይ ኤርትራ ክሕንጸጽ ከሎ እውን ኣብኡ ተሳቲፈ እየ። ስለዚ መስርሕ ናይ ህንጸት ሃገር እዩ ዝካየድ ነይሩ። ስለዚ ኣብ ፖለቲካዊ ሪፎርም ይካየድ ነይሩ፣ ኣብ ቁጠባዊ ሪፎርም ይካየድ ነይሩ። ብምሉኡ ግን እቲ ዕላማታት ዝነበረ ንረብሓን ህዝብን ሃገርን ብዘውዕል ዝያዳ፣ ብቐንዱ ከዓኒ ንመነባብሮ ህይወት ናይ ህዝቢ ንምምሕያሽ ዝዓለመ ህንጸት ሃገር እዩ ዝካየድ ነይሩ። ስለዚ ኣብቲ ናይ ፖለቲካዊ ሸነኹ ቅዋማዊ ዝኾነት ስርዓት ኣብ ኤርትራ ክምስረት ኣለዎ። ስለዚ ንዕኡ ዘገልግል ስራሓት እዩ ዝካየድ ነይሩ። ተስፋ ዝህብ ነይሩ ኢለ ይግምግም፣ ኣብቲ ውሽጢ ስለ ዝነበርኩ ዝረኣኽዎ። ብጭብጥታት ክግለጹ ዝድለዩ ነገራት እንተ ደኣ ኣልዮም ኮይኖም ኣብቲ ናይ ፖለቲካዊ ህይወት ሓደ ብሓደ ክንገልጾም ንኽእል ንኸውን። ኣብነታት ግን ቀንዲ ኣብነታት ኣብታ መሰጋገሪ እዋን ኢላ ዝተኣወጀት ካብ 91 ክሳዕ 93 ልኡላውነት ናይ ኤሪትራ ሕጋዊ መዛዘሚ ስለ ዘይተገብሮ ንሪፈረንዱም እዩ ነይሩ። ስለዚ ኣነ ይድግፎ ነይረ። ሪፈረንዱም ጌርና ጥራሕ ኢና ሕጋዊ መዛዘሚ ክንገብረሉ ዘለና። ስለዚ ንሪፈረንዱም ናይ ምድላው እዋን እዩ ነይሩ። ኢንተርናሽናል ተዓዘብቲ ዘለውዎ ሪፈረንዱም ተኸይዱ፣ ልኡላውነት ናይ ኤርትራ ተረጋጊጹ። ስለዚ ናይ ሕብረተሰብ ዓለም ከኣኒ ተቐባልነት ረኺብና። ስለዚ ኣካልን ኣምሳልን ናይ ሕብረተሰብ ዓለም ኮይና። እዚ ዓቢ ሓደ ዝዓበየ ናይቲ ፖለቲካ ሪፎርም፣ ናይ ለውጢ ኣብ ፖለቲካዊ ምሕደራ ናይ ኤሪትራ እዩ ነይሩ። ስለዚ ድሌት ናይ ህዝቢ ኤሪትራ ተረጋጊጹሉ። ስለዚ እቲ ሓደ ኣብቲ ፖለቲካዊ ሪፎርም ለውጢ ዝካየድ ዝነበረ፣ እዚ ከም ኣወንታ ይገልጾ ኣነ፣ ዓቢ ኣወንታ እዩ ነይሩ። ንዘለኣለም ከኣ ንኤሪትራውያን ከሐብነና ዝኽእል ስራሕ እዩ ተሰሪሑ ኢለ ይኣምን። እቲ ካልኣይ ብድሕሪኡ ናይ 4 ዓመት ናይ መሰጋገሪ እዋን እያ ነይራ። ኣብዚ ዝተፈላለየ ሰብ ርእይቶታት ነይርዎ። እቲ ኣዋጅ ዝተኣወጀ ኩልና ንፈልጦ ኢና። ህዝባዊ ግንባር ብቐንዳ፣ ካብ ተጋድሎ ሓርነት ኤሪትራ ዝነበሩ ባእታታት እውን ዝኣተዉ ነይሮም። ንሶም እውን ኣብኡ ከም ዝሳተፉ ተገይሮም። ሳልሳይ ኣካል ናይ ህዝቢ ተወከልቲ ኣብኡ ከም ዝኣትዉ ተገይሩ፣ ባይቶ ተገይሩ ይካየድ ነይሩ። እታ ኣዋጅ ጉድለታት ነይርዋ። ምስ ጉድለታታ ግን ህዝቢ ትስፉው ነይሩ። እቲ ጉድለታት በብሸነኽና ንገልጾ ነይርና። ስቲል ሓደ ሰብ ሕጂ እውን ፈጻሚ ኣካል ንበይኑ፣ ሓጋጊ ኣካል ንሱ ኣቦ መንበር ናይ ፈጻሚ ኣካል ንሱ ኣቦ መንበር፣ ናይ ምክልኻል ንሱ ኣቦ መንበር ላዕለዋይ ሓላፊ ብምዃን ሓደገኛ እዩ ነይሩ። እቲ ሓደጋ ምዃኑ ዳርጋ ብዙሕ ሰብ ይዘራረበሉ ነይሩ። ግን በቲ ሓደ ሸነኽ ከኣኒ ኣብቲ እዋንቲ ካብኡ ንላዕሊ ለውጢ ንምግባር ይከኣል ዶ ኣይከኣልን ዝብል ግን ዘካትዕ ጉዳይ እዩ ነይሩ። ምኽንያቱ ህቡብነት ነይርዎ ኢሳያስ ኣብቲ እዋንቲ። ስለዚ እታ ተጀሚራ ዘላ መስርሕ ግን ኢሳያስ ነዘን 4 ዓመት ይሃሉ ኣይሃሉ ዓቢ ዘሻቕል ጉዳይ ኣይኮነን ዝብል ግን ናይ መብዛሕትኡ ሰብ መረዳእታ ነይርዎ። ጥራሕ እቲ ናብ ቅዋም ዘእትወና ስርዓት ከመይ ጌርና ንኸይድ። ስለዚ እታ ናይ ቅዋም ኮሚሽን እውን ተመስሪታ፣ ኣመሰራርታኣ ዳርጋ ሓውሲ ነጻ ኮይና ትንቀሳቐስ ከም ዝነበረት እየ ዝኣምን። ኣብኡ ዝነበሩ ኣባላት ሕጂ እንታይ ይብሉ ብዘየገድስ፣ ናጽነቶም ተሓልዮም ይንቀሳቐሱ ከም ዝነበሩ ግን ይርዳእኒ። ስለዚ እቲ ንቅዋም ዝምልከት ከኣኒ ኣብ ውሽጢ ኣብ ህዝብና ክትዕ ዘተ ይካየደሉ ነይሩ። ኣብኡ ኣብቲ ዝነበረ ክትዓትን ዘተን እሳተፍ ነይረ። ስለዚ ትስፉው ነይሩ ኮይኑ ይስምዓኒ። ኣብ መወዳእታ ከኣ እታ ቅዋም ከኣኒ ጸዲቓ፣ ንቅዋም ዘጽድቕ ባይቶ ተመዚዙ። እቲ ዝነበረ ቅዋም፣ እቲ ዝነበረ ባይቶ ዘይኮነስ ንቅዋም ዘጽድቕ ሰፊሕ ሰረት ዘለዎ፣ ዳርጋ ንኹሉ ክሓቁፍ ይኽእል እዩ ዝበሃል ኣካል ተመስሪቱ ከኣኒ ንቅዋም ከኣ ጸዲቓ። ስለዚ እቲ ቁም ነገር ዝነበሮ ኣብዚ እዩ። እቲ ቅዋም ጸዲቓ። ቅዋም ምጽዳቕ ጥራሕ ዘይኮነ ግን ኣብቲ መስርሕ፣ ኣብቲ መሰጋገሪ እዋን ካልኦት ንደሞክራሲ ንምዕንባብ ክሕግዙ ዝኽእሉ ስራሓት ከ እንታይ ተሰሪሖም? ምኽንያቱ ንሳቶም ከኣ ማዕረ ማዕሪኡ ኣገደስቲ እዮም ነይሮም። ንቅዋም፣ ንደሞክራሲ ዘደልድሎ ቅዋም ንበይና ጥራሕ ኣይኮነትን። ንደሞክራሲ ዘደልድል ትካላዊ ኣሰራርሓ ክህሉ፣ ነጻ ፕረስ ክህሉ፣ ከምዚኦም ዝኣመሰሉ ሕግን ስርዓትን ተኸቲላ ሃገር ክትከይድ፣ ልዕልና ሕጊ ማለት እዩ። እዚኦም ከምዚኦም ዝኣመሰሉ ኣገደስቲ ነጥብታት እዮም ነይሮም። ኣብቲ መስርሕቲ ዳርጋ መብዛሕትኦም ተማሊኦም ቀሪቦም ነይሮም ክበሃል ይከኣል። እዚ ክብል ክደሊ ከለኹ ግን 100 ብ100 ምሉእ ነይሩ ማለተይ ኣይኮንኩን። ጉድለታት ነይርዎ። እተን ጉድለታት እየን ሕጂ ደሓር ናብዚ ውዲቐናና። ንኣብነት ነጻ ፕረስ ዝብል ነይረ። ነጻ ፕረስ ተኣዊጁ እዩ። እታ ኣዋጅ ናይ ነጻ ፕረስ ክንሪኣ እንተ ደኣ ፈቲና፣ ንመሰጋገሪ እዋን ኣጸቢቓ ክትሕግዝ ትኽእል እያ ነይራ። ህዝቢ ከኣ ርእይቶታቱ ብጋዜጣ፣ ብመጽሔት እንዳገበረ ከኣ ክዋሳእ ጀሚሩ። ስለዚ ንኣድማስ ኣተሓሳስባ ናይ ህዝቢ ዘዕቢ ስራሓት ይስራሕ ነይሩ። ርኢናዮም እንተ ደኣ ኮይንና፣ ልክዕ ኣብቲ ተዓንቶይ ክትብላ ዝጸናሕካ መስከረም 2001፣ እተን ትካላት ንደሞክራሲያዊ ስርዓት ከገልግላ ዝኽእላ፣ ከህብትማ ዝኽእላ፣ ከውሕሳ ዝኽእላ ሓደ ነጻ ፕረስ እዩ ነይሩ። ስለዚ ነጻ ፕረስ ተኣዊጁ ዝነበረ ተኸልኪሉ፣ ናይቶም ሰባት ጥራሕ ኢኻ ዓንቶይ ኣልዒልካዮ ነይርካ። ንሳቶም ጥራሕ ዘይኮነ ግን እቲ ትካላት እውን ፈሪሱ፣ እቶም ኣብኡ ዝነበሩ፣ ዝዋስኡ ዝነበሩ፣ ንህዝቢ ዝተፈላለየ ሓበሬታ ኣብ ምሃብ፣ ሓበሬታታት ኣብ ምዝርጋሕ፣ ተሓታትነትን ግሉጽነትን ኣብ ምስፋር፣ ግደ ዝነበሮም ጋዜጠኛታት፣ ተኣሲሮም። ከም በዓል ፍስሃ ዮሃንስ ጀስዋ፣ ሰቲት ትብል ጋዜጣ፣ ማቴዎስ ሃብተኣብ መቓልሕ ትብል፣ ስዒድ ዓብደልቃድር ኣድማስ ትብል፣ መድሃኔ ሃይለ ቀስተ ደመና ዝብል፣ ዮሱፍ መሓመድ ዓሊ፣ እዚ እውን ኣብ ጽጌረዳ፣ ዳዊት ሃብተሚካኤል መቓልሕ ትብል፣ ከም በዓል ስዩም ጸሃየ ጋዜጠኛታት ኮይኖም ዝሰርሑ ዝነበሩ። እዞም ኩሎም እዚኣቶም፣ ህዝቢ ንኽፈልጥ፣ እቲ ደሞክራሲያዊ ሕግን ስርዓትን ተተኺሉ ንኽኸይድ ኣበርክቶ ይገብሩ ነይሮም። ናይ ህዝቢ ርእይቶታት የቕርቡ ነይሮም። ስለዚ እዚኣ እያ። እንታይ ክብል ደልየ ዘለኹ፣ ስለምንታይ ገዲፍካዮ፣ ሓንቂቕካዮ ወጺኻ እንዲኻ ትብለኒ ዘለኻ? ናብ ደሞክራሲያዊ ስርዓት ዘእትወና መሰጋገሪ መድረኽ ተተኺሉ ነይሩ። ጉድለታት ነይሩ ድዮ ኣይነበረን ዶ ከከራኽር ይኽእል ይኸውን። ንዓይ ግን ብመጠኑ ይዐግብ ነይሩ። ከብጽሓና ከውጽኣና ይኽእል እዩ ኢለ ተስፋ እገብር ነይረ። ስለዚ ቅዋም ከኣ ተኣዊጁ። ቅዋም ምስ ተኣወጀ፣ ንፖለቲካዊ ሰልፍታት ዝገዝእ ሕጊ ተዳሉ ኮሚቴ እውን ተመዚዛ፣ ናብ ህዝቢ ቀሪባ፣ እማመ ሒዛ ቀሪባ ናይ ኣዋጅ። ንሱ ኣይጸደቐን ኣብ መወዳእታ፣ ምስቲ ምእሳር ናይ እዚኦም፣ ጉጅለ 15 ዝተኣሳሰር እዩ። እዚ እዩ ነይሩ። ስለዚ እተን ትካላዊ ኣሰራርሓ ዳርጋ ነይሩ ኣብ ኤሪትራ። ሚኒስትሪታት ነብሰን ክኢለን ዳርጋ ይኸዳ ነይረን። ኤክሰፕት ሰለስተ ሚኒስትሪታት፣ ሰለስተ ክፋላት ናይ መንግስቲ። ጸጥታ፣ ሃገራዊ ጸጥታ ተባሂሎም ዝእወጁ ኣብ ትሕቲ ኢሳያስ ነይሮም። ምክልኻል ኣብ ትሕቲ ኢሳያስ ነይሩ። ወጻኢ ዝምድና ከኣኒ፣ ንዝተወሰነ ክፋሉ ኣብ ትሕቲ ኢሳያስ ነይሩ፣ ኣብቲ መጀመርታ እዋን። ስለዚ ነዚኤን ሒዙ እዩ፣ ንጸጥታን ምክልኻልን ኣብ ትሕቲኡ ሒዙ ስለ ዝጸንሐ፣ ኣብ መወዳእታ ዓመጽ ኣካይዱ፣ ናብ ወተሃደራዊ ዕብለላ ኣትዩ፣ እቲ መስርሕ ዝነበረ ብስም ዶብ ኢሉ ናብ ኲናት የእትዩና። ስለዚ ኣብ ግዜ ኲናት ንሃገር ገዲፍካ ምኻድ ኣይጽቡቕን ነይሩ። ስለዚ፣ እቲ ኲናት ክምከት ነይርዎ። ህዝብና ከኣኒ ተቓሊሱ መኪቱ፣ ለሽ ኣቢልዎ። ስለዚ ኣብ መወዳእታ፣ ድሕሪኡ እዚ ናይ ኣልጀርስ ስምምዕ ምስ ኮነ፣ ምስዚ ስርዓት እዚ፣ ክንነብር ኣይንኽእልን ኢና ናብ ዝብል መደምደምታ በጺሑ፣ ኩሉ እቲ ክካየድ ዝጸንሐ ኩሉ ኣፍሪሱ፣ ናብ ወተሃደርነት ስርዓት ኣንጊሱ ስለ ዝነበረ፣ ብድሕሪኡ ናይ ግዜ ሕቶ ጥራሕ እዩ ነይሩ። መኣስ ይጥዕመካ፣ መኣስ ትወጽእ፣ ናይ ዝብል ሕቶ እምበር፣ ካብ 2001፣ ከምታ ዝበልካያ፣ 18፣ ነቶም ለውጢ ከካይዱ ዝኽእሉ ዝነበሩ ደሞክራሲያዊ ሓይልታት፣ ምስ ተዓፈኑ፣ እተን ናይ ደሞክራሲያዊ ትካላት ዝነበራ ከም ፍሪ ፕረስ፣ ኣዋጅ ናይ ፍሪ ፕረስ፣ ሪቨርስድ ኮይኑ፣ እቶም ኣብኡ ዝዋስኡ ዝነበሩ ሰባት ምስ ተኣስሩ፣ ካልኦት ደሞክራሲያዊ ሓይልታት፣ እዚ ዝካየድ ዘሎ ልክዕ ኣይኮነን ዝበሉ ክእሰሩ ምስ ጀመሩ ብጅምላ። ስለዚ ብድሕሪኡ ተስፋ ከም ዘይብሉ፣ ርዱእ እዩ ነይሩ። ስለዚ ካብ ሽዑ መዓልቲ ጀሚረ ንምውጻእ ይሓስብ ነይረ። ኣብ ዝጠዓመኒ መዓልቲን ኣብ ዝመረጽክዎ ግዜን ከኣ ነታ ዓዲ ገዲፈያ ወጺአ። Thank you። ክልተ ነገር ኣብዛ ዝተዘረብካየን ቅድሚ ናብ ዶክተር ሳልሕ ምምላእ ክብል፣ እቲ ማይክሮ ፖሊሲ መስርሕ ህንጻ ከም ዝመስለኒ፣ ህዝባዊ ሓይልታት ከላ ህዝባዊ ግንባር ቅድሚ ምዃኑ ኣብ ሜዳ፣ ነዚ መስርሕ እዚ ብኸመይ ክንመርሖ ንኽእል፣ ብኸመይ ህንጻ ሃገር ክማላእ ይኽእል ዝብል ስራሕ ነይሩ ዶ ይመስለካ? ኣነ ከምኡ ሰምዕ ነይረ። ሓደ ካልኣይቲ እታ ቅዋም ጸዲቓ ዝበልካያ ቁሩብ ኮንፊውዥን ኮይነ ኣለኹ፣ ንዓኦም ከተብርሃለይ ይደሊ። ሓደ ኣነ ኣፍልጦይ ዘለኒ ኣብ ሜዳ ኣይነበርኩን፣ ኣብ ደገ እየ ነይረ፣ ኣብ ኢትዮጵያ ኮይነ እየ ዝቃለስ ነይረ፣ ኣብ ውሽጢ ጸላኢ። ስለዚ ኣብ ሜዳ እንታይ እንታይ ብዙሕ ተገይሩ ዝፈልጦ የብለይን። ግን፣ ካብቲ ምስ ኣተኹ ዝሰማዕኩዎን ዝፈለጥኩዎን ነገራት ተበጊሰ እየ ዝዛረብ ዘለኹ። ዘይፈልጦ ነገር እውን ክህሉ ይኽእል ይኸውን። ኣብ 1992 ዓብዪ ናይ ኢኮኖሚ ኮንፈረንስ ተፀዊዑ ነይሩ፣ ኣብ ውሽጢ ዘለውን ኣብ ደገ ዘለውን ክኢላታት። ስለዚ ብወገን ህዝባዊ ግንባር ዝቐረበ ወረቓቕቲ መፅናዕታዊ ፅሑፋት ነይሩ። እቶም ኣብ ደገ ዝነበሩ ተሓጋገዝቲ ኤሪትራውያን ከዓኒ ክኢላታት ኣዳልዮም ሒዞሞ ዝመፁ መፅናዕትታት ነይሩ። ስለዚ ዓቢ ኮንፈረንስ ነይሩ፣ ተሳቲፈ እየ። ስለዚ ኣብኡ ከም ዝበልኩኻ ብክልቲኡ ወገን ዝቐረበ ነይሩ። ርእይቶታት ክፈላለ ይኽእል ይኸውን፣ ከካትዕ ይኽእል ይኸውን፣ ናይ መን ይሓይሽ ንዝብል። ዝኾነ ኮይኑ ግን ክልቲኦም ኣካላት ኣብ ደገ ዝነበሩ ኤሪትራውያን ኣዳለዉ ተባሂሎም ገሊኦም ዝተዳለዉ፣ ገሊኦም ብተብተብ ዘዳለዉ፣ እቲ ውድብ ከዓኒ መዓስ ኣዳልዎ ኤግዛክትሊ ኣነ ዘይፈልጦ፣ ግን ዝተዳለወ ወረቓቕቲ ሒዙ ኣብቲ ኮንፈረንስ ኣትዩ ከም ዝነበረ ግን የረጋግጸልካ። ስለዚ ዝተማልአ ግን ነይሩ ኢለ ክሓስብ ኣይክእልን። ምኽንያቱ እቲ ሽዑ ዝቐረበ ብክልቲኡ ወገን ምስቲ ኣብ 1995 ማክሮ ፖሊሲ ናይ ኤሪትራ ኣብ ዘዳሉ ዝነበረት ሽማግለ ስለ ዝነበርኩ ፈጺሙ ሰማይን መሬትን እዩ ነይሩ። ስለዚ ሽዑ ምድላዋት፣ ብቑዕ ምድላዋት ነይሩ ኢለ ኣይግምግምን። ምኽንያቱ እቲ ሽዑ ዝነበረ ምድላዋት ሕፅረታት ነይርዎ፣ ኣዝዩ ኣዝዩ ሕፅረታት ነይርዎ። ናይ ግድን። ስለዚ እቲ መስርሕ ሃብታም ንክኸውን ሽዑ ዝተኻየደ መስርሕ ነይርዎ። ሕጂ ከየንውሕ፣ ስለዚ ደሓር ዝተዋህለለ ክእለትን ፍልጠትን ተደሚሩ እዩ። እኩብ ድምር ናይ ኩሉ እዩ እኳ ክንብሎ ንኽእል። ድሕሪ 91፣ ካብ 91 ክሳዕ 95 ኣብ ዝነበረ እዋን ዝተጠርየ ፍልጠትን ክእለትን ምስ ደገፍ ናይ ካልኦት ናይ ወርልድ ባንክን ናይ ኣይኤምኤፍን ተደሚሩ ዝተዳለወ እዩ ኢለ ግን ከጠቓልል ይኽእል። ግርም፣ እታ ቅዋም ጸዲቓ ዝበልካያ እንታይ ማለትካ እያ? እታ ኣብቲ ሓንቲ ክኸደካ፣ እታ ካልኣይቲ ብዛዕባ ክስታይ እያ ነይራ፣ እዚኣ ብዛዕባ እቲ ማክሮ ፖሊሲ እያ ነይራ። ኦኬ። እታ ሓንቲ ቅዋም ጸዲቑ ንዝበልካዮ ትብል እያ መስለኒ። እወ። ቅዋም ተነዲፉ ብኮሚሽን እያ ተነዲፋ። ስለዚ ኮሚሽነርን ኣካላቱን ነይሮሞ፣ ካልኦት 50 ዝኾኑ ክኢላታት ካብ ኩሉ፣ ካብ ደቂ ኣንስትዮ፣ ካብ ኩሉ ዝተዋፅአት ከዓኒ ኮሚሽን እያ ነይራ። ስለዚ እታ ኮሚሽን እማመታት ዲስካስ እንዳገበረት ናብ ህዝቢ ተቕርብ ነይራ። ክኢላታት ካብ ደገን ካብ ወጻእተኛታትን ኤሪትራውያንን ካብ ደገ ተዓዲሞም ኣብቲ ኣርእስቲ ኣፍልጦ ኣለዎም ዝበሃሉ ኣስተምህሮታት ይህቡ ነይሮም። ኣብ ብዙሕ ተኻፊለ እየ። ስለዚ ህዝቢ ይካታዕ ነይሩ። ስለዚ እቲ ኣብ መጨረሻ እታ ኮሚሽን ናይ መወዳእታ ሰነዳ ኣቕሪባ። ስለዚ እታ ኮሚሽን ሰነዳ ኣቕሪባ ወዲኣ። ካብ ህዝቢ ዝረኸብክዎ ናይ ክኢላታት ዘዳለውዎ እማመ እዚ እዩ። ናይ ህዝቢ ኣብ ውሽጥን ኣብ ደገን ዘቲና ተመሓይሹን ተመሊኡን ኣሎ። ስለዚ እዚ እዩ ስራሕና ወዲእና ኢና ኢላ ነቲ መንግስቲ ኣረኪባቶ። እቲ መንግስቲ ከዓ ሽዕኡ ቅዋም ተፅድቕ ሓዳሽ ባይቶ ከዓኒ መስሪቱ። እታ ዝነበረት ባይቶ ኣባላት ኣለዋ። ካብኣ ንላዕሊ ከዓኒ ኣብ ደገ ዝነበሩ ተወከልቲ ብዝሰፍሐ መንገዲ ካልእ ሓድሽ ባይቶ ንቅዋም ተፅድቕ ባይቶ ተመስሪታ። ስለዚ ኣብኡ ቀሪቡ፣ ኣብታ ቀዳመይቲ ባይቶ ዝነበረት ኣብ ኤርትራ ካብ 93 ክሳዕ እቲ 97 ቅዋም ክሳዕ ዝጸድቕ፣ ፍርቂ ኣባላት ማእኸላይ ሽማግለ ናይ ህዝባዊ ግንባር፣ እቲ ካልእ ፍርቂ ከዓኒ ናይ ህዝቢ ተወከልትን ካልኦት ፖለቲካዊ ሓይልታት ተባሂሎም ዝመፁን እዮም። ከም መሪሕነት ናይ ተጋድሎ ሓርነት ኤሪትራ ዝነበሩ ኣብኡ ዝኣተዉ ኣለዉ። ብናይ ፕሬሲደንት ሕርያ ከዓኒ ካልኦት ዓበይቲ ዓድን ፖለቲካዊ ሓይልታትን ዝበሃሉ ኣብቲ ባይቶ ኣትዮም ነይሮም። ስለዚ እዚኣ እታ ቀዳመይቲ ባይቶ እየ ዝብለካ ዘለኹ። እታ ቀዳመይቲ ባይቶ 50 ካብ ሚእቲ ማእኸላይ ሽማግለ ናይ ህዝባዊ ግንባር፣ እቲ ዝተረፈ 50 ካብ ሚእቲ ከዓኒ ተወከልቲ ህዝብን ካብ ህዝቢ ብሕርያ ፕሬሲደንት ናይ ካልኦት ናይ ግዳም ፖለቲካዊ ሓይልታትን ዓበይቲ ዓድን ዝተባህሉ ዝተኣከብዋ እያ ነይራ። እዛ ቅዋም ንኸተጽድቕ ዝመጸት ግን ካብ ኩሉ ሃገራት ክፍለ ዓለማት ተወከልቲ ናይ ህዝቢ እውን ከም ዝሳተፉ ተገይሩ እዩ። ካብ ናይ ዞባታት ባይቶታት እውን ናብኡ ኣትዮም። ናይ ኩለን ዞባታት ኣብቲ እዋንቲ ዝነበራ ባይቶታት እውን ተወኪሎም ኣብኡ ከም ዝኣትዉ ተገይሮም፣ ወከልቲ ናቶም ወሲዶም። ስለዚ ዝሰፍሐ ዓይነት ውዳበ ነይርዋ። ስለዚ ንሳ ከዓ ተቐቢላ ነቲ ብኮሚሽን ዝቐረበ ሰነድ መርሚራ ተኻቲዓ ከዓኒ ኣጽዲቓቶ፣ ጸዲቑ። ኦኬ። ስለዚ ኣብ 1997 ጸዲቑ፣ ግብዣ እውን ተገይሩሉ፣ ወግዓዊ ግብዣ እውን ተገይሩሉ። ስለዚ ኣብቲ ግብዣ እውን ተሳቲፈ ነይረ። ኩሎም ኣምባሳደራት ዝነበርዎ፣ ዲፕሎማሲያዊ ሓይልታት ዝነበርዎ ጽምብል ተኻይዱ፣ ናይቲ ምጽዳቑ ጽምብል ተኻይዱ። ንዓ እየ ዝብለካ ዘለኹ፣ እወ። ሓቲትካኒ መስለኒ። እወ፣ ንሳ እያ እታ ጸዲቓ ዝብል። ምኽንያቱ ኩሉ ህዝቢ ተኻትዓላ፣ ከም ዝበልካዮ፣ ነብስና ምስ እንደማትና ኢድና ዝሓወስናሉ ጉዳያት እንዲ ነይሩ። እታ ጸገም ዝመጸት ግን ሕጂ ዋላ ትጽደቕ ደኣ እምበር ኣብ ግብሪ ምትርጓማ ሽግር ኮይና ዘላ። ነዚኣ ብኸመይ ትምልሳ? እወ፣ እታ ዋላ እታ ሪፈረንዱም እውን እኮ ኢዱ ዘየእተወላ ሰብ ኣሎ። ኤርትራዊ ኮይኑ ኣነ ኣየድምጽን እየ ዝበለ እኮ ኣሎ። ውሑዳት እዮም። መሰሉ ስለ ዝኾነ ጸገም የብለይን። እወ። ግን ህዝቢ ኤርትራ ግን ዝተወሰኑ ሰባት ኣነ ኣየድምጽን እየ ስለ ዝበሉ ግን ሪፈረንዱም ኣብ ኤርትራ ኣይተኻየደን ኢልና ክንድምድም ግን ኣይንኽእልን ኮይኑ ስምዓኒ። ሓቂ። ስለዚ በታ ካልኣይቲ ከዓኒ ክትዕ ተኻይድሉ ዶ ንዝብል ግን ኣብ ውሽጢ ዘሎ ህዝቢ ብሰፊሑ ተኻይድሉ እዩ። ኣብ ደገ ከዓኒ ክትዓት ይካየድ ነይሩ። እቶም ኮሚሽን ኒውትራል እዮም ነይሮም። ኣብቲ ክትዕ ዝተሳተፈን ዘይተሳተፈን ክህሉ ይኽእል። ግን ብሓፈሽኡ ግን ክትዕ ተኻይድሉ ኢልካ ክትድምድሞ ግን ትኽእል። እዚ ድዩ እቲ ዝሓሸ ኣገባብ ዋላ ካልእ ዝሓሸ ነይሩ? ኣብ ክትዕ ከእትወና ይኽእል ይኸውን፣ እሱ ጸገም የለን። እታ ሕቶ ዝበልኩዋ ግን ኣነ እንታይ እዩ፣ እቲ መስርሕ ሓደ ደሞክራሲያዊ መስርሕ፣ ናብ ደሞክራሲያዊ ስርዓት ከእትወና ዝኽእል መስርሕ ይካየድ ነይሩ ኢለ ይኣምን ነይረ። ስለዚ ኣብኡ ጸኒሐ። ስለምንታይ መኣስ ደኣ ወጺኻ፣ መኣስ ገዲፍካዮ ወጺኻ ንትብል ሕቶ ግን ኣነ ንሱ እቲ መስርሕቲ ተፈጺሙ፣ ብግቡእ ተፈጺሙ፣ እታ ቅዋም ተተግቢራ ነይራ እንተትኸውን፣ ናብ ደሞክራሲያዊ ስርዓት ንኸተእትወና ምስ ጉድለታታ ትኽእል ነይራ። ምኽንያቱ እታ ቅዋም ዓንቀጽ ኣለዋ። ባይቶ ሓድሽ ናይ ህዝቢ ተወከልቲ ምስ ተመዘዙ፣ ኢሚድየትሊ ነታ ቅዋም ሪኦም፣ ዝጎደለ ነገር እንተሎ ከዓ ከጽድቑ፣ እታ ቅዋም ዓንቀጽ ኣለዋ፣ ትፈቅድ ነይራ። ንዓይ ንሱ እኹል ኮይኑ ስምዓኒ። ስለዚ ብኸምዚ መሰረት ኣነ እቲ መስርሕ ዝካየድ ዝነበረ ናብ ደሞክራሲያዊ ስርዓት ከእትወና ይኽእል ኢለ ኣሚነ ኣብቲ ምስቲ ስርዓት ጸኒሐ ጥራሕ እየ ዝብል ዘለኹ። ካልእ ዝሓሸ ነይሩ? እወ፣ ክህሉ ይኽእል። ኣነ ዓንተዊ ገሊጸልካ፣ እቲ መሰጋገሪ መድረኽ፣ እቲ መንግስቲ ሒዙ ዝነበረ፣ ብሕልፊ እቲ ፕሬሲደንት፣ ሓላፊ ናይ ፈጻሚ ኣካል፣ ሓላፊ ናይ ሓጋጋ ኣካል፣ ሓላፊ ናይ ጸጥታን ናይ ምክልኻልን ምንባሩ ንባዕሉ እቲ ዝዓበየ ጉድለት ነይሩ። ነዚ ፍሽለት እዚ ከዓ ምኽንያት ኮይኑ ኢለ ይኣምን። Excellent. I thank you. ዶክተር ሳልሕ፣ ቅድሚ ሕቶይ ናባኻ፣ ካብዚ ሕጂ ሓውና ሰንጋል ተዛረቦ ትምልእ ኣሎ ወይ ገለ ነገር ኣሎ? እወ፣ ንእሽተይ ኣላ ክምልኣላ ዝኽእል። ቀጽል። ከምቲ ሕጂ ሓውና ሰንጋል ዝበሎ፣ you know, he's well፣ ኣብ ፖለቲካ፣ ኣብ ሊደርሺፕ ዝነበረ እዩ። ኣነ ከምቲ ዝበልኩ ኣብ ማሕበር ተምሃሮ እየ ነይረ፣ ካብ ደገ ኢና ንሪኦ ነርና፣ ኣይተመለስኩን ንዓዲ። ግን ኣነ ዓብዪ ዓብዪ ጉድለት ዝረኣኽዎ ኣሎ። ንሱ ኸ with respect፣ ሪስፔክት ገይረ ማለት እዩ። ገለ ክትዛረብ ከለኻ ሰብ ኩሉ ግዜ ሴንሲቲቭ ክኸውን ኮይኑ እዩ፣ ስለ ዝኾነ ብሪስፔክት እየ ዝብሎ ዘለኹ። ፕሮብለም ዝነበረና ሓንቲ ዓቢ ሽግር ነይራ። እቲ ባዕሉ እቲ ህዝባዊ ግንባር ኮይኑ ዋላ ጀብሃ ኮይኑ ግን ዘእተወና ዓዲ ህዝባዊ ግንባር ስለ ዝኾነ፣ ህዝባዊ ግንባር ስለ ዝኾነ እቲ ዘእተወና ዓዲ ንዕኡ፣ ሕቶ ዘለኒ ኣነ እንታይ እዩ ነይሩ? እንታይ እዩ ነይሩ እቲ ቃልሲ? እንታይ እዩ እቲ ቃልሲ? እቲ ቃልሲ እንታይ እዩ? ናብ ምንታይ ኢና ተቓሊስና ክትብል ከለኻ ቃልሲ ኣሎ? ያ፣ ኣሎ? ንሰምዓካ ኣለና። ንሰምዓካ ኣለና፣ ኣሎ? ዶክተር ሳልሕ። Oh, I'm sorry. እቲ ቃልሲ እንታይ ነይሩ? What is the purpose ናይቲ ቃልሲ? እንታይ ኢና ተቓሊስና? ንምንታይ ኢና ተቓሊስና ክትብል ከለኻ ሲ፣ እቲ ቃልሲ ተቓለስናሉ ንህዝቢ ኤሪትራ ዲግኒቲ፣ ሊበርቲ፣ ኢኳሊቲ ኣንድ ብራዘርሁድ ክረክብ ስለ ዝኾነ፣ ነዚ ማሊእዎ ድዩ እቲ ቃልሲ? ብኻልእ ኣበሃህላ ዝሓቶ ዘለኹ፣ ቤዚክሊ እቲ ቃልሲ መዓስ ክውዳእ ነይርዎ? እቲ ገድሊ ኣስመራ ምስ ኣተወ፣ ሓራ ወጺኹም ምስ በለ፣ ንህዝቢ ከመሓላልፎ ነይርዎ ብሓላፍነት። ንዑ ክገብር ከሎ፣ ነቲኦም ዝተሰውኡ ኣደታት፣ ኣቦታት፣ ደቆም ዝተሰውኡ ቴንኪዩ ማለት እዩ። እቲ ዓዲ ኩሉ ከመስግኖ ኣለዎ። እቲኦም ብህይወቶም ዝኣተዉ እውን ክነመስግኖም ኣሎና። ቀኒየልና ነቲ ዝገበርኩም ኢልካ። ካብዚ ንህዝቢ ክሓልፍ ነይሩ። ካልኣይ ነገር ከ፣ ነቲኣቶም እውን ኣሕዋትና ምሳኻ ዝነበሩ ኮንስቲትዋንቲ፣ ንዓኻ ኢሎም ዝወጹ ሱዳን ዝኣተዉ፣ ብፍላይ ኣብ ሱዳን ዝኣተዉ ሪፊጂ ክመልሶም ነይርዎ እቲ ቃልሲ። እዚ እቲ ቃልሲ ዝነበረ። ቃልሲ ንሶም ምሳኻ ዝተቓለሱ ሰብ ረሲዕኻ፣ ንስኻ ኮንስቲትዋንቲ ናትካ ረሲዕኻ ዓዲ ምእታው ምጉይያይ፣ ናይ ህዝባዊ ግንባር ይኹኑ ናይ ጀብሃ ኮኑ ክጓየዩ፣ ኣይነቲ ቪላ ትሕሸኒ፣ ኣይነቲ ገዛ ትሕሸኒ ክበሃሃሉ ከለዉ ሲ የሕፍር እዩ ነይሩ። ኣይተሓዝልን። የሕፍር እዩ ነይሩ። ንምንታይ? እቲ ቃልሲ ንህዝቢ ኤርትራ ስለ ዝኾነ፣ ንህዝቢ ኤርትራ ከመሓላልፍዎ ነይርዎም። እዚ ኸ ዘይምዃኑ፣ እዚኣ እውን ቁሩብ ክውስኸላ፣ እቲ ሊደርሺፕ እዚኣ ትሓሳብ ዝነበርካ የማነ፣ ሕጂ እዚኣ ናይ እንታይ ነይሩ ኣብቲ ሜዳ ዶ ዲስካስ ጌርኩሞ ነይርኩም ትብሎ ዝነበርካ፣ ላክ ኦፍ ሊደርሺፕ ነይሩ። እቲ ሊደርሺፕ ኢንኮምፕተንት እዩ ነይሩ፣ ብናተይ ኣረኣእያ ኣይትሓዝሎ። ኢንኮምፕተንት ማለት ቪዥን ኣይነበሮን፣ ኣይትሓዙለይ። I'm not apologizing for what I'm saying, but I don't wanna be sensitive, you know፣ ሰብ ቀልጢፉ እዩ ዝቆራረ። ሕጂ ኣናሊሲስ ስለ ንገብር ስለ ዘለና ሓቂ ክንዛረብ ኣለና ብዛዕባ ሳላለት። ቪዥን እንተዝህልዎም፣ ነቲ ህዝቢ ምስ ኣመሓላለፍዎ፣ at the same time እውን ተቐራሪቦም ሮድማፕ ገይሮም ሪኮንሲሊየሽን ክህልወና ነይርዎ። ሮድማፕ ዝበሃለሉ እንታይ እዩ? ኣብኣ ከለኻ ንህዝቢ መሓላሊፍካ ኣብ ትራንዚሽናል ኮንስቲቱሽን፣ ትራንዚሽናል ጋቨርንመንት፣ ኮንስቲቱሽን ኮሚተ ተገይራ ክትግበር ነይራ። ነዚ ክግበር እቲ ኩሉ ዝተኻፈለ እቲ ቃልሲ ከም ውድብ ኮይኑ፣ ከም ፖለቲካል ፓርቲ ኮይኑ፣ ከም ኢንዲቪዥዋል ክኣቱ ክፍቀደሉ ነይርዎ ኣብቲ ዓዲ። ኣብቲ ዓዲ ክኣቱ ነይርዎ። እዚ ክኸውን ከሎ እቲ ዓዲ ዲፍረንስ ምስ ረኣና ነይርና። ግን እዚኣቶም they didn't want to leave the position. What they did is ዝወሰኹሉ ፖዚሽን ወሲኾም። ከምዚ ሓውና ሰንጋል ዝብሎ ዝነበረ። እስያስ ዝያዳ ፖዚሽን ወሲኹ። ናይ ሚሊታሪ፣ ናይ ሴኩሪቲ፣ ናይ ምንሽሙ ናተይ ኢሉ። ዋ። Well, you were shopping እዮም ዝገብሩ ነይሮም። ስለዚ ዓቢ ጌጋ ተገይሩ። ንጥቕሚ ናትካ ንስኻ ኣብኡ እንተኾይንካ፣ ስራሕ እንተኾይንካ፣ ናይ ህዝቢ ኤርትራ ግድሰኒ ዘይትብል እንተኾይንካ፣ ሽግር ዓቢ ኣለካ። ቶታሊ መጺኦም ንህዝቢ ኤርትራ እውን ክሊር ኣይገበርዎን። ከመይ ነይሩ እቲ ቃልሲ፣ ከመይ እዚ ደቆም ሰብ ኣለዉ ዘይፈልጡ፣ ከመይ ደቆም ከመይ ተሰውኡ፣ ገድሊ ድዮም ቀቲሎሞም፣ ኣብቲ ቃልሲ ድዮም ተሰዊኦም፣ ስጋዕ ሕጂ ዘይፈልጡ ሰብ ኣለዉ። ከመይ ጌርና ኣድሬስ ክንገብሮ ኢና? እቲ ዲፈረንስ ዝነበረ ሪኮንሲሊየሽን ክግበረሉ፣ ካብቲ ጌጋታት ዝነበረ እንጾም ንሰብ ኣየመሓላለፍዎን። ጠቕላሉ ኣነ ዝብሎ ዘለኹ፣ there wasn't roadmap፣ ሮድማፕ ኣይነበረን። ሮድማፕ ተዝህሉ፣ ኣንሕና ኣብቲ ሽግር ምስ ኣተናን ነርና። ኮንስቲቱሽናል ክህሉ ነይርዎ፣ ትራንዚሽናል ጋቨርንመንት ክህሉ ነይርዎ። እቲ ሕጊ ልዕሊ እቲ ውልቀ ሰብ ክኸውን ነይርዎ። ግን ኣይገበሩን። So what happened is ሪፊጂ ኣይተመለሰን። እዚ ኮንስቲትዋንት ናትካ ኸ ንምንታይ ኸ ትቃለስ ነርካ? እንታይ እቲ ቃልሲ ፐርፐስ ናቱ እኳ ጠፊኡኒ እያ። እቲ ቃልሲ ፐርፐስ ናቱ ንህዝቢ ኤርትራ ሓራ ምውፃእ እንተኾይኑ ሃቦም፣ give it to them። እዚኣ ጊፍት ናይ ህዝቢ ኤርትራ እኳ። እቲ ቃልሲ እኳ ናይ ኢሳያስ እቲኣቶም ሊደርሺፕ ናይ ህዝባዊ ግንባር ዝነበሩ ይኾነ። እቲ ቃልሲ ናይ ህዝቢ ኤርትራ ስለ ዝነበረ ህዝቢ ኤርትራ ክወሃቦ ነይርዎ። ህዝቢ ኤርትራ ክእለት የብሉን ኣይነቃሕን ትብል እንተኾይንካ ንስኻ ልክዕ ከምቲ መግዛእቲ ማለት ኢኻ። እቲ ህዝቢ ኤርትራ በቲ ዓቕሙ ዘለዎ፣ በቲ ክእለት ዘለዎ፣ ካብ ወፃኢ ኮይኑ፣ ካብ ውሽጢ ኮይኑ ሓላፍነት ክወሃቦ ነይርዎ፣ ክሓልፍ ነይርዎ እቲ ሓላፍነት። ሽዑ ክንዛረብ ምስ ከኣልና ነርና። ግን ምስ ኣተው ሓይሊ ዝያዳ ገይሮም፣ ከምዚ ሕጂ ንፈልጦ ዘለና ሴኩሪቲ ኣካውንት ክገብሩ ነንሕድሕዲኦም ክጣፍኡ ጀሚሮም። መን ንመን ይስዕሮም። ስለዚ እቲ ስትራግል እንታይ ነይሩ? ቪዥን ዘይብሉ፣ ካፓሲቲ ሊሚቴሽን በፂሑ፣ ኢንኮምፕተንት ነይሩ። ስለዚ ኣብዚ ሕጂ ዘለና still we are in that thing። ሕጂ እውን ኣነ ዝሪኦ the only way we gonna get out ካብ ሕጂ ከምዚኣት ናይ ኣሜሪካ ከይንኸውን፣ እዚ ናይ ሪፓብሊካን ፓርቲ ዝገብሮ ሪፒል ክንብል ከለና ሪፕሌስመንት ክንደሊ ኣለና። ነዚ ይውደቕ ኮይና ነዚ ዲክቴተርሺፕ ናቱ ተካኢ ሪፕሌስመንት ሮድ ማፕ ክንገብር ኣለና። ከመይ ጌርና? A B C D እና ትራንዚሽናል ኮንስቲቱሽን፣ ትራንዚሽናል ጋቨርንመንት፣ ኮሚተ ክትወፅእ፣ እዚኣቶም ሰብ እዚኣቶም ኣብዚ ዝኣትዉ ብትራንዚሽናል መንግስቲ ከይትንክፉ ብዙሕ ነገር ኣሎ። ዲቴል ክኣትወሉ ሕጂ ይደልን እየ። ግን እዚኣ ክውስኸላ ዝደሊ ግን with respect, I don't have anything። ኣነ ተቃሊሶም ኣይተቃለሱን ኣይኮንኩን፣ ግን ኣብዚ እቲ ነይሩ እቲ ሕፅረት ናይቲ ቃልሲ። ግዲ ይብልካን። ኣይተወደአና። ቃልሲ ብዝኾነ ዓይነት መንገዲ ዝቃለስ፣ ንስኻ ካብ ንእስነትካ ምስታ ማሕበር ተማሃሮ ኮንካ ተቃሊስካ፣ ካብኡ ዝዓቢ ቃልሲ የለን። ሕጂ እውን ትቃለስ ኣለኻ። ሓው ሰንጋል፣ ንእሽተይ ዶ ኣብዛ ኣብኣ ክመጻካ እየ፣ ደሓን ከይከድኩ፣ ኣብኣ ክመጽእ እየ፣ ሓው ሰንጋል፣ ኣብኣ ክመጻካ እየ፣ ካብዛ ዶክተር ሳልሕ ዝበላ እንድያ። ምተኻእሎ ንእሽተይ ክውስኸላ ጥራሕ። ሕራይ። እንታይ ደልየ፣ እታ ሕቶኻ ክምልሽ ስለ ዝፈተንኩ እየ ኣነ። ስለምንታይ ኣብኡ ጸኒሕካ ኢልካንሲ፣ እቲ ዝካየድ ዘሎ ለውጢ ከምጽእ ይኽእል ኢለ ስለ ዝኣመንኩ ንምባል እያ ነይራ። ሎሚ ከምኡ ትኣምን ዶ? ከም ኩላህና። እቲ መስርሕትስ ልክዕ ነይሩ ኢልካ ትኣምን ዶ? ኣይኣምንን። ኣይኣምንን፣ ምኽንያቱ እቲ ጉድለታቱ ሎሚ ዝያዳ ይረኣየኒ። ካብ ጉድለታትካ ትመሃር እንዲኻ። ስለምንታይ ኣብኡ ጸኒሕካ ንትብል ጥራሕ እየ ክምልሽ ፈቲነ። ሎሚ ቸክ ኤንድ ባላንስ ዘይብሉ ሲስተም ሓደ፣ ንኣብነት ኖ ንብል ኣለና፣ ሪኮንሲሌሽን። ሪኮንሲሌሽን ኣብ ኢትዮጵያ እውን እኮ ብዙሓት ፓርትታት ሪኮንሳይል ገይረን ኣትየን ነይረን። ኣብ መወዳእታ ግን እቲ ዕብለላ ነይሩ። ዕብለላ ስለ ዝነበረ እቲ ውፅኢቱ ድሓር ርኢናዮ። ሪኮንሲሌሽን ንባዕሉ መወዳእታ ኣገዳሲ ባእታ እዩ፣ ግን ንበይኑ ከኣ ንበይኑ ውዱእ ኣይኮነን። ዕብለላ ዝበሃል ክጠፍእ ክኽእል ነይርዎ። ምስ ረኣናዮ ግን ሓደ ውድብ እዩ ዓብሊሉ ኣብ ኢትዮጵያ። ስለዚ ነቲ ተጀሚሩ ዝነበረ ናይ ሪኮንሲሌሽን ኢሎም ትርጉም ክህብ ኣይከኣለን። እታ ዓንተወይ ዝብላ ዝነበረ ሕግታትና ብምሉኡ ሓደ ክዕብልል ከም ዘይክእል፣ ቸክ ኤንድ ባላንስ ክህሉ፣ ሳልሳይ ከኣኒ ወተሃደራውን ስለያውን ኣወዳድባና ካብቲ ንሓደ ወገን ጥራሕ ዘገልግሉ ከይኮኑ ክንጥንቀቕ ነይሩና። ንሱ እውን ኣብ ግምት ኣየእትዎን ነይረ፣ ኣይርድኣንን ነይሩ እቲ ሰዓትቲ። ተጋዲሎም ዝመፁ ሲ ንህዝብን ንሃገርን እዮም፣ ስለዚ ንሓደ ውልቀ ሰብ ከገልግሉ እዮም ዝብል ኣነ መረዳእታ ኣይነበረንን። ሎሚ ግን ይርድኣኒ ኣሎ። ስለዚ ሎሚ እውን ዝኾነ ሰብ ተዓጢቑ እንተ ደኣ መፅዩ፣ ነታ ተዓጢቑላ ዘሎ ውድብ ልዕሊ ህዝብን ሃገርን ከገልግላ ፅባሕ ንኮ እንተፈቲኑ፣ ኣብ ሓደጋ ክንኣቱ ስለ ንኽእል፣ ንሱ እውን ክብተን ነይርዎ። ናይ ኩሉ ካልእ ክመፅእ ነይርዎ። ስለዚ ከምዚታት ዝኣመሰሉ ነገራት ኣለዉ። ሎሚ ክረኣየኒ ክደሊ ከሎ፣ ከምዚ ሓወይ ዶክተር ሳልሕ ዝብሎ ዘሎ እማመታት ኣለኒ። ከመይ እንተ ደኣ ጌርና ኢና ውሑስ ዝኾነ ናብ ደሞክራሲያዊ ስርዓት ከእትወና ዝኽእል ዝብል ሎሚ ዝተምሃርክዎ፣ ኣጽኒዐ ዝፈለጥክዎ፣ ካብ ጉድለታተይ ዝተምሃርኩሉ ነገራት ኣለኒ። እታ ናይ ዓንተወይ ሕቶኻ ግን ብግዚኡ ክንመጽእ ኢና። ኣብኡ ዝሰርሕ ጸኒሕካ መኣስ ክትወጽእ ፈቲንካ ንትብል ስለ ዝነበረት እየ እምበር። Thank you። ምስዛ ሕጂ ዶክተር ሳልሕ ክዛረባ ዝጸንሐ እታ ሓንቲ ወገና መሊስካ ኢኻ፣ እታ ናይ ሪኮንሲሌሽን ትብል። መብዛሕትና ብዛዕባ ሪኮንሲሌሽን ጽሒፍና፣ ብዛዕባ ሪኮንሲሌሽን ኣብ ሬድዮ እዚ ብዙሓት ሰባት ተማጒቶምሉ እዮም። ሪኮንሲሌሽን with whom ድብል ዘረባ ነይሩ። ናተይ ኣረኣእያ፣ first we have to reconcile each other, ourselves። ወዲ ሰብ መጀመርያ ንነፍሱ ይቕረ ክብላ ኣለዎ፣ ምስ ካልኦት ይቕረ ምባል ንኸለምድ ዝብል ጌርና። እዚ ነዊሕ ዕማም ኣካይዱ ጽቡቕ እውን ኣፍሊጡ ነይሩ። በዓል ዶክተር ህይወት፣ በዓል ካልኦት ተዛሪቦም። ኣብ መንጎ ግን ከምቲ ኩሉ ካልእ ነገራት ከዓ እንዳዛሕተለ ከይዱ ማለት እዩ። ሓንቲ ቃል ሕጂ ንክልቴኹም ተዛርብ፣ ትራንዚሽናል ጋቨርንመንት ትብል ሓው ሳልሕ ኣልዒልዋ ነይሩ። At this time, at this point፣ ከምዚ ሕጂ ንኸዶ ዘለና ህዝቢ ኤርትራ ትራንዚሽናል ጋቨርንመንት ክንፈጥር ንኽእል ዶ? እዚ ከዓ ኣብ ወፃኢ እምበር ኣብ ውሽጢ ዘይከኣል እዩ። What do you think about this፣ ኣቶ ሰንጋል? ናብ መን እያ? ናባኻ እያ። እታ ንሱ፣ ዶክተር ሳልሕ እንታይ ይብል ኣሎ? ካብተን ኩለን፣ እተን ኩለን ጸጽቡቐን ኣውጺእዎን ገይርዎን ተዛሪብዎን እንድዩ። ግን ትራንዚሽናል ጋቨርንመንት ከኣ የድሊ ዝብል ዘረባ ኣልዒሉ ነይሩ። ነዚኣ ከመይ ትርእያ ንስኻ? እወ። ኣነ፣ ሕጂ ትራንዚሽናል ጋቨርንመንት፣ ኣብ ኤክሳይል ንምባል፣ ሕጽረታት ኣለዋ እየ ዝብል። እተን ሕጽረታታ፣ ክልተ እየን፣ ዓበይቲ ሕጽረታት እየን። ስለዚ፣ ናብ ውሑስ ዝኾነ ደሞክራሲያዊ ስርዓት ምስዘን ሕጽረታት እዚአን ሒዝና ከኣ ክንኣቱ ኣይንኽእልን ንብል። ሓደ፣ እዚ ትራንዚሽናል ጋቨርንመንት ዝፈጥር ዘሎ ኣብ ስደት ዘሎ ህዝብና ጥራሕ እዩ። ናይ ብሓቂ ውክልና እንተ ደኣ ኣልይዎ ኮይኑ፣ ነቲ ኣብ ደገ ዘሎ ጥራሕ ዝውክል፣ ነቲ ውሽጢ ዘሎ ዘይውክል እዩ። ብውልቀ ሰብ ደረጃ ማለት እየ። ነቲ ተሓሳስባታት ክውክል ይኽእል እዩ። ነቲ ተሓሳስባታት ክውክል ይኽእል ኢልካ ግን ክትከራኸር ትኽእል እንዲኻ። ግን፣ ስልጣን ናይ ህዝቢ እዩ። ስልጣን ናይ ህዝቢ ስለ ዝኾነ፣ ኣብ ዝኾነ ትራንዚሽናል ፔሪየድ፣ ቀልጢፍካ ንህዝቢ ኢኻ ከተረክብ ዘለካ ኢለ ይኣምን። ስለዚ በተሓሳስባ ንሕና ኩልና ደንበ ተቓውሞ፣ ደንበ ፍትሒ፣ ፍትሕን ማዕርነትን ኣብ ኤሪትራ ክቃለስ ኣለዎ ኢልና ንሓስብ። ነቲ ውሽጢ ዘሎ ህዝቢ ንመስል ኢና። ግን እቲ ስልጣን ናትና ጥራሕ ኣይኮነን፣ ናይቲ ኣብ ውሽጢ ዘሎ ከኣ ስለ ዝኾነ ንዕኡ ጥራሕ ኢና ከነረክብ ዘለና። ስለዚ፣ እታ ቃል ትራንዚሽናል ጋቨርንመንት ኢልና እንተዘይንጽውዓ ኣነ ይመርጽ። ኦኬ። ናይ ሓባር ግንባር ሒዝና ንኸይድ። ለውጢ ምስ ገበርና ግን፣ እቲ ትራንዚሽናል ጋቨርንመንት ብኡ ንብኡ ክንምስርቶ ኣለና። ከምዚ ሓው ሳልሕ ዝብላ ዝነበረ፣ ስልጣን ናይ ህዝቢ እዩ፣ ክንቃለስ ጸኒሕና፣ ስለዚ ስልጣንካ ተረከብ ኢልና ንህዝቢ ግን ከነረክቦ ኣለና ኣብ ዝብል ኣነ ይኣምን። ናተይ ርእይቶ እያ፣ ክንፈላለ ንኽእል ንኸውን፣ ከተካትዕ እውን ክትኽእል ትኸውን። እዚኣ እታ ቀዳመይቲ ሕጽረት ትረኣየኒ እያ። እታ ካልኣይቲ፣ እታ ናይ ትራንዚሽናል ጋቨርንመንት ትብል፣ ናሽናል ሃርሞኒ ከይፈጠርካ፣ እቲ ናሽናል ሃርሞኒ ሃገራዊ ሓድነት እዩ። ሃገራዊ ሓድነት ናይ ኣተሓሳስባ፣ ናይ ኣካል ምትህንፋይ ዘይኮነስ ናይ ኣተሓሳስባ። ኣተሓሳስባና ኣብ ሓደ ምህላዉ ከየረጋገጽና፣ ለውጢ እንተ ደኣ ኣምጺእና፣ እንደገና ካልእ ሽግርን ዕግርግርን ጥራሕ ኢና ክንፈጥር። ምኽንያቱ ናሽናል ሃርሞኒ ዘይፈጠረ ሕብረተሰብ ኣብ መወዳእታ፣ ፒስ ኤንድ ሴኩሪቲ ክፈጥር ኣይክእልን እዩ። ሰላምን ምርግጋእን ከይፈጠርካ ከኣኒ ናይ ደሞክራሲያዊ መስርሕ፣ ብዙሕ መጽናዕትታት ተገይሩሉ እዩ፣ ሪሰርች ዝተገብረ ኣሎ፣ ኣብ ኩሉ ኣይሰርሕን እዩ ዝብል። ስለዚ ኦኬ። ኣቐዲሙ ክመጽእ ዘለዎ፣ ሃገራዊ ሓድነት እዩ። ሃገራዊ ሓድነት ናይ ኣተሓሳስባ እየ ዝብል ዘለኹ። መብዛሕትና ኣብቶም ዓበይቲ ሃገራዊ ጉዳያት ክንሰማማዕ ቅድም ክንክእል ኣለና። ኣብኡ ተሰማሚዕና ኣብ ሃገር እንተ ደኣ ኣቲና ግን ነቲ ህዝቢ ከነረጋግኦ፣ ሰላምን ምርግጋእን ፈጢርና፣ ብድሕሪኡ፣ ነቲ ክመጽእ ዝኽእል ሕግታት ኩሉ፣ ብዙሕ ምፍልላይ ከይሃለወና፣ ነቲ መስርሕ ትራንዚሽናል ጋቨርንመንት ፈጢርና፣ ነታ መሰጋገሪት እዋን ግን ሽዕኡ ብሰላም ውሕስቲ ኮይና ከም ትኸይድ ክንገብራ ንኽእል። በዞም ክልቲኦም ምኽንያታት ኣነ ኣብ ግዳም ዝፍጠር ትራንዚሽናል ጋቨርንመንት ውሑስ ናብ ደሞክራሲ ከእትወና ይኽእል እዩ ዝብል እምነት የብለይን። ራይት። ዶክተር ሳልሕ፣ ስቲል ኣብታ ቀዳመይቲ ሕቶ ናይ ኣቶ ሰንጋየልና ዘለና፣ እዛ ነገር እዚኣ ካብ ኣልዓልካያ፣ do you agree ምስዚ ሓውና ሰንጋል ዝብሎ ዘሎ? እንተዘየሎ፣ እዛ ትራንዚሽናል ጋቨርንመንት without empowering, first ክንሪኦ ዘለና፣ without empowering the younger generation, the one who is gonna lead Eritrea፣ ነዚኦም ሓይሊ ከይሃብና ሓደ፣ ከምኡ እውን ከምዚ ሓውና ሰንጋል ክብሎ ዝጸንሐ ናይ ኣተሓሳስባ ስምረት፣ ናይ ኣተሓሳስባ ሕብረት፣ ኣተሓሳስባና ክፈላለ ይክእል እዩ። ናይ ግድን ኣይኮነን ኩላና ንክንሰምር። እታ ተስምርና ግን ሓንቲ ቃል ኣላ፣ ኩሉ ግዜ ንሕና ንቃለሰላ፣ እዚ ዘሎ ስርዓት ካብ ኤርትራ ከልግስ ኣለዎ ዝብል፣ እዚኣ ተሰማምዓና እያ ንኩላህና። ፕሪንሲፓል እያ እዚኣ፣ ንኩላህና ተሰማምዓና እያ። ሕጂ ዶክተር ሳልሕ፣ እዛ ትራንዚሽናል ጋቨርንመንት፣ ኮንሲደር እንተ ኣነ እዚ ሕጂ ቁሩብተይ ቃላት ዝተዛረብኩዎ ብኸመይ ክትግበር ወይ ብኸመይ ክትፍጸም ኣለዋ ኢልካ ትኣምን? Thank you። መጀመርያ ንትራንስፓረንሲ፣ ነቲ ሰብ ክፈልጥ፣ ነቲ ኦድየንስ ክፈልጥ ክንነግሮም፣ ኣነን ሰንጋልን ርክብ ከም ዘለና፣ ሪሌሽንሺፕ ርክብ ከም ዘለና፣ ኣብ ሓንቲ ናይ መጽናዕቲ ግሩፕ ኮይና ሊደርሺፕ ናይ ሰንጋል ኣለዋ፣ ካልኦት ኣለና፣ መጽናዕቲ ኢና ንገብር ዘለና። So we have to let know the people። እዚ ንትራንስፐረንሲ፣ እዚ ኸ ንፕሪንሲፕል፣ ነቲ ከምቲ ሓወይ ሰንጋል ዝበሎ ሰማማዕ እየ። I don't have any disagreement ምስ ሓውና ሰንጋል ዝብሎ ዘሎ። መጀመርያ ሃርሞኒ ማለት ፕሪንሲፕል ክንሰማማዕ ኣለና። እዚ ዝገበርና ናይ ማኒፌስቶ ናይ ዴንቨር ዝገበርና ብኡ ኢና መፅናዕቲ ጌርናዮ። ነዚኣተን ቤዚክ ፕሪንሲፕል ኣብአን ክንሰማማዕ ኣለና ኢልና ኢና ጌርና። እዚአን ምስቲኣን ሂውማን ራይትስ፣ ዲክለሬሽን ኦፍ ሂውማን ራይትስ ትብል ምስኣ ኸ፣ ምስቲኣ ናይ ሂውማን ራይትስ ዲክለሬሽን ናይ ፕሪንሲፕል ንብሎ ዘለና ሓሙሽተ ወሲኽና ናይ ህዝቢ ኤርትራ ዝብላ ሕቶ ዘለወን ንዐን እውን ኣድሬስ ጌርና። At somewhere along the line ኣብዚ ፕሮግራም we will talk about it፣ ክንዛረበሉ ኢና። ግን እቲ ዝብሎ ዘሎ ሓበሸኛ ብሓቂ እዩ። It's true። መጀመርያ ሃርሞኒ ክህልወካ ኣለዎ። ማለት ስ ኣንደርስታንዲንግ ክህሉ ኣለዎ። እቲ ፕሪንሲፕል ናይ ኣንደርስታንዲንግ ከ ኣብ ሓደ ፓርቲ ንኹን ማለት ኣይኮነን፣ ወይ ኩላትና ኣተሓሳስባና ሓደ ይኹን። ኣብ ምንታይ ፕሪንሲፕል ኢና ንሰማማዕ? እኳ ናይ ምንታይ ፕሪንሲፕል ኣተሓሒዝና ኢና ንኸይድ? እዚ ፕሪንሲፕል እዚ ኣንሕና መፅናዕቲ ንገብረሉ ኣለና። ኣብቲ ካልኣይ ፌዝ ኢና ዘለና። ሕጂ እውን ነቲ ፓብሊክ ክፈልጦ እዚ ሕቶ እዚ ንብሎ ዘለና ሕጂ ናይ ሃርሞኒ፣ ናይ ትራንዚሽናል ኩሉ ዲስካሽን ኣብ ዲስካሽን እዩ ዘሎ። ኣይተወደአን እዚ መፅናዕቲ እዚ። ግን ኣብኣ ናተይ ኦፒኒየን ዘሎ፣ can you entertain transitional government ክንገብር ክንዛረበሉ ንኽእል ዲና? እወ፣ ክንዛረበሉ ንኽእል ኢና። መፅናዕቲ እውን ክንገብረሉ ንኽእል ኢና። ፕሮ ኣንድ ኮን እንዳረኣና እንታይ እቲ ንህዝቢ ኤርትራ ቤነፊት ዝገብሮ፣ ንህዝቢ ኤርትራ ዝጎድኦ እንታይ ምስ በልካ፣ ንዕኡ ምስ መፅናዕቲ እንዳገበርካ ትገብር። ከምዚ ሰንጋል ዝብሎ ዝነበረ፣ ሕጂ ኣብ ወፃኢ ዘለዉ ጥራሕ እንተኮይና እቲኦም ኣብ ውሽጢ ረፕረዘንት ይተገበሩ ማለት እዩ። ናይ ካልኦት ዓድታት ተርኢና እውን ከመይ ነይሩ፣ ሕጂ ብሓፂሩ ከምዚ ናይ ሲርያ ዝነበረ ናይ ኦፖዚሽን፣ ንሱ እውን ክፅናዕ ይኽእል እዩ። እንታይ ቤነፊት ነይሩ፣ እንታይ ኣፌክት ናቱ ዝነበረ፣ ንዑ ኣፅኒዕና ክንዛረበሉ ኢና። እዚታት እዩ ዘሎ። ግን ትራንዚሽናል ጋቨርንመንት ክኸውን ይኽእል ድዩ? Yeah, there is a way to do it። ግን ክትገብሮ ከለኻ you put in consideration everything። እዚ ናይ መንእሰይ ክንብል ከለና፣ ሕጂ እቲ መንእሰይ ኢምፓወር ንግበሮ። Of course we have to empower እቲ መንእሰይ፣ ግን at the same time እቲ መንእሰይ ዝወፅእ ዘሎ እኳ it is very badly፣ ኣይተሓዝነ፣ it is very badly hurted መንእሰይ እዩ። እዚ መንእሰይ እዚ ተዓቢጡ ዝነበረ እዩ። ኖርዝ ኮርያ እዩ ናይ ኣፍሪቃ ማለት። ሓንቲ ይወሃቦምን ሓንቲ ይፈልጡን እዮም ብዛዕባ እቲ ሂስትሪ ናይ ገድሊ ናይ ቃልሲ ናይ ኤርትራ። ብሓደ ወገን እቲ ንሱ ዝደልዮ እዩ ጥራሕ ዓዚብዎም እምበር ኣይመሃሮምን። ትምህርቲ እውን ዩኒቨርሲቲ ዝበሃል በጋባብ የለን። So what we can do is ንሕና እቲኣቶም ክእለት ዘለዎ ወላ ከማኹም ናይ ተመክሮ ናይ ገድሊ ዘሎ በብሓፂሩ ነቲ ቃልሲ ክንምህሮም ኣለና። ከመይ ነይሩ እቲ ቃልሲ፣ where we were, where we going፣ ኣበይና ንኸይድ ዘለና ክንነግሮም ኣለና። እዚ ተዘይተዛረብና ንሕና ናይቲ ቃልሲ ክንወፅእ ኣይንኽእልን ኢና። ስለዚ እቲ ትራንዚሽናል question is in debate፣ ዲቤት ክንገብረሉ ኣለና። ፅቡቅ ጌርና ሓሲብና ምስቲኣቶም ካልኦት ፈላጣት ዝብሉ ካብቲ ህዝቢ ዝመፆ ርእይቶ ኣብ ህዝቢ ክነቕርቦ ኢና። ምስ መፅናዕቲ ምስ ተገበረ ከምቲ ልክዕ ናይቲ ማኒፌስቶ ዝገበርና ክነምፅኦ ኢና ንህዝቢ። ህዝቢ ዲስካሽን ክእትዎ እዩ። I think that will be the right moment ዝብል። ስጋዕ ሽዑ I will wait ኣነ። Thank you። ደንቨር ማኒፌስቶ ኤክሰለንት፣ ፋንታስቲክ ዝኾነ ኢኹም ኣቕሪብኩሞ እቲ ማኒፌስቶ። ከም ትብሎ ዘለኻ እውን ኣብ ደንቨር ዝተኻየደ ኩሉ ነገር ፅቡቅ እዩ ነይሩ። ብዙሕ እውን ክውስኸሉ ዘድሊ ነገራት እውን ኣሎ። ይኹን እምበር ኣብ መፅናዕቲ ስለ ዘሎ ብዙሕ ከካትዓና ኣይክእልን እዩ። ሓው ሰንጋል፣ እንታይ ኢልካ ነርካ? ጌጋ ክለኣለይ፣ እቲ ናይ ትራንዚሽናል ጋቨርንመንትስ ኣብ ወፃኢ ጥራይ ደኣ እንድሕር ኮይኑ፣ እቲ ናይ ውሽጢ ዘሎ ስለ ዘይዋሳእ ዘሎ ሲ ሙሉእ ክኸውን ኣይክእልን እዩ ዝብል ኣዘራርባ ዛሪብካ ነርካ። ልክዕ ዶ ኣለኹ? እወ፣ ኦል ኢንክሉሲቭ ኣይኮነን። እወ፣ ሕራይ። ሱታፌ ኩሉ ዘረጋግፅ ኣብኣ ሓዘኒ፣ ኣብኣ ሓዘኒ ሓንሳእ። እዚ ከምዚ ሕጂ ሓው ሳልሕ፣ ዶክተር ሳልሕ ክዘርሖ ዝፀንሐ፣ ናይ ኣፍሪቃ፣ ኖርዝ ኣፍሪቃ ዝብላ ዘሎ ንኤሪትሪያ ህዝቢ ተዓቢጡ ክዛረብ ዘይክእል፣ ክንቀሳቐስ ከማን ካብ ሓደ ቦታ ናብ ሓደ ቦታ ንክኸይድ ተሴራር እንዳተባልካ ዝንቀሳቐስ ዘሎ ህዝቢ፣ ብኸመይ ጌርና ኢና እዚ ኢንክሉሲቭ ኣይኮነን ክንብሎ ከለና፣ ከመይ ጌርና ኢና ኢንክሉድ ንገብሮ ነዚ ህዝቢ እዚ? ብኸመይ ጌርና ኢና ክንበፅሖ ንኽእል? ናባኻ እንታይ እየ ተዓርቶ። ክብል፣ እታ ጉዳይ ተሳታፊ ኩሉ ክትብል ክትደሊ ከለኻ ዝተወደበን ዘይተወደበን ተጠቓልል እንድያ። እቲ ብሓፈሽኡ ግን ዝያዳ ኣድህቦኻ ኣብቲ ዝተወደበ እዩ። ኣብ ውሽጢ ዘሎ ህዝብና ብዓዲ ደረጃ ውዱብ እዩ። ብዓዲ ደረጃ ባይቶ ኣለዎ። ስለዚ ወከልትኻ ብባይቶ ጌርካ ኣምፅእ እንተ ደኣ ኢልካዮ ኤኒታይም ከምፅእ ይኽእል እዩ። ዊዝን ሰከንድስ ፀገም የብሉን። ኣብ ውሽጢ ክልተ መዓልቲ ባይቶ ተኣኪባ ኣብ ዓዲ መን ይወክሉና ኢላ ዝኸይድ ናብ ፓርላማ ክትበካ ትኽእል እያ። ሕጂ ዓዲ ከም ውዱብ ጌርና ክንወስዶ ንኽእል ኢና። ንሕማቕ ኣጋጣሚ ተባሂሉ እምበር ኣብ ከተማታት ከዓ ቀበሌታት ኣለዋ። ስለዚ ሳምሃው እቲ ህዝቢ ውዱብ እዩ። ስለዚ ፀዊዕኻዮ በብቀበሊኡ ከዓ ንሱ ከዓኒ ውክልንኡ ከረጋግፀልካ ይኽእል እዩ። ሃይማኖታዊ ትካላት ኣለዋና፣ ውድባት እየን። ስለዚ ንሳተን ከዓ ተወከልተን ክልእኻ ይኽእላ እየን። ኣብቲ ንብሎ ዘለና ውክልና ናይ ኩሉ ተሳታፊ ኩሉ ዘለዎ እንዲና ንብል ዘለና። እዚ ከምዚ እንዳገበርካ ክትኸይድ ትኽእል ኢኻ። ኣብ ደገ ዘሎ ሕብረተሰብና ከዓ ተወዲቡ እንድሕር ደኣ ፀኒሑ ነቲ ዝተወደበ ክፋል፣ ነቲ ንመብዛሕትኡ ህዝቢ ይውክል ስለ ዝኽእል ብኡ ጌርካ ክትረኽቦ ትኽእል ኢኻ። ኦር፣ ንዝተወደበ ገዲፍካ፣ ህዝቢ ተኣኪቡ፣ በብኣከባቢኡ፣ ንሽዑ ጥራሕ ዝኾነ ከዓኒ ወከልቲ መሪፁ ክሰድድ እውን ክትገብር ትኽእል ኢኻ። ኣማራፂታት ብዙሓት እዮም ዘለዎ እየ ክብል ደልየ። ነገር ግን፣ ስለዚ፣ ሓው ናይ ሰንጋል፣ ግድን ኣይኮነን። ኣቋርፅ ኩሉ ሰብ ክሳተፍ፣ መብዛሕትኡ ሰብ እንተ ደኣ ከተሳትፎ ክኢልካ ግን፣ ኦል ኢንክሉሲቭ ነይሩ ኢልካ ክግምገም ይከኣል። ስለዚ ኣብ ከምኡ ክንከይድ ንኽእል ኮይኑ ይስምዓኒ። ግን፣ ኣቋሪፁኒ ደኣ ከይትብለኒ እምበር ዶክተር ሰንጋል፣ እዞም ኩለን ክትዛረበን ፀኒሕካ ናይ ቀበሌ ይኹን ናይ ፓርላማ ይኹን ናይ ገለ ይኹን እዚ ስለ ኣይትብከይ እዩ ዘብክየኒ ዝብል ዘሎ፣ እዚ ስለ ዝተረፈ ናብ ኤርትራ ኮ ሕጂ ኣፉ ተዓፂዩ ንብሎ ዘለና። እዚ ጉዳይ እዚ ዝሰብሮ ዘለኻ፣ ፓርላማ ፀዊዕካ፣ ባይቶ ፀዊዕካ፣ ህዝቢ ክዛረብ ይኽእል እዩ ትብሎ፣ ኣብ ኤርትራ ናይ ብሓቂ ከምኡ ክሰርሕ ዝኽእል ሕጂ ኣብዚ ግዜ እዚ ይመስለካ? ኖ፣ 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 ሶሪ። ኣብ ለውጢ መሰልጠና ማለት እየ። ኦ፣ ለውጢ መሰልጠና ኦኬ። በዚ ሰዓት እዚ እንተ ደኣ ክንዓብዮ ክኢልና ግን Now we are፣ ከምኡ ተገይሩ now we are in one፣ ክመጽእ እዩ ኦኬ። ማለት እየ። ሕጂ ኣብ ሓደ መስመር ኣለና። ምስረት መሰጋገሪ መስርሕ፣ እቲ ስልጣን ናብ ዋንኡ ህዝቢ ተረክብ ኣለኻ። እግሪ መንገድኻ ከዓ ኣብ ደገ ዘሎ ሕብረተሰብካ ከዓኒ ኣይትንፅሎን። በቲ ዘለዎ ውዳቤታት ከዓ ንሱ ከዓ ተሳታፍነቱ ኣብኡ ከም ዘረጋግፅ ክትገብር ትኽእል ኢኻ። ዝተማልአ ተሳታፊ ኩሉ ተረጋግፅ መስርሕ ክህልወካ ክትጭብጥ የኽእለካ ጥራሕ እየ ክብል ዘለኹ። ኤክሰለንት። ኣብ ደገ ከለኻ ግን፣ ኣብ ደገ ከለኻ ትራንዚሽናል ምግባር፣ ጥቕሙን ጉድኣቱን ንዝብል ተመክሮታት ናይ ዓለም ኣለዉ እኮ። ሃብታም ተመክሮታት ናይ ዓለም ኣለዉ። ኣየኖት እዮም ሰሪሖም ኣብ ደገ ትራንዚሽናል ገይሮም፣ ኣየኖት ከ ዘይሰርሑ፣ ስለምንታይ ዘይሰርሑ ንዝብል ግን ኣብ ንበይኑ ከም ክትዕ ጌርና ክነቕርቦ ንኽእል ኮይኑ ይስምዓኒ። ንኣብነት፣ ትራንዚሽን ቱ ዴሞክራሲ፣ ትራንዚሽን ቱ ዴሞክራሲ ናብ ምስግጋር ናብ ዴሞክራሲ ዝፈጸማ ሃገራት ኣብ ዝሓለፈ 40 ዓመታት፣ ልዕሊ 69 እየን። እዚአን፣ ኣብ ኣርባዕተ ተኸፊለን ከዓኒ ብመጽናዕቲ ዝተደገፈ ሪሰርች ዝተገብረ ኣሎ። ኣርባዕተ ዝተፈላለየ ዓይነት ኣገባባት ተኸቲሎም ከዓኒ ነቲ ትራንዚሽን ቱ ዴሞክራሲ ምስግጋር፣ ካብ ዲክታቶርያዊ ስርዓት፣ ካብ ዕብለላ፣ ካብ ምልኪ ናብ ዴሞክራሲ፣ መስርሕ ዘካየዳ ሃገራት ኣለዋ። ኩለን ግን ሓደን ውሱንን ኣይኮነን እቲ ዘካየደኦ ኣገባብ። ኣብ መጽናዕቲ ዝገበሩ ኣርባዕተ ይብሉ፣ ሓሙሽተ እውን ክኾን ይኽእል። ደሓን ነተን በቲ መጽናዕቲ ዝተገብረ፣ ሪሰርች ዝተገብረ እሞ ንኺድ፣ ኣርባዕተ እንተ ደኣ ኮይኑ፣ ኣየናይ እዩ ዝያዳ ምስ ኩነታትና፣ ኣየናይ እዩ ዝዛመድ ኢልካ ካብቶም ኣርባዕቲኦም ኣማራጺታት ምስ ኩነታትካ ዝዛመድ ቅድም ከተለሊ ክትክእል ኣለካ። ሽዑ ምስኡ ዝኸይድ ኣገባብ ቃልሲ ከኣ ትሕንጽጽ። ኣብ ገሊኡ ንኣብነት ካብቲ ትራንዚሽን ቱ ዴሞክራሲ፣ ምስግጋር ናብ ዴሞክራሲ ብኢንተርናሽናል ወይ ሬጅናል ሓይልታት ተደፋፊኡ ዝመጽእ ኣሎ። ንኣብነት ኣብ ሶማል ዝነበረ እንተ ደኣ ርኢናዮ ናይ ኢጋድ ተራ እዩ ነይሩ እቲ ዝዓበየ። ኣብ ሶማል፣ ትራንዚሽን ቱ ዴሞክራሲ ንምትእትታው ኢጋድ እዩ ሒዝዎ ከም ሓላፍነት። ስለዚ ኢጋድ በቲ ንሱ ዘውፅኦ መስፈርቲ መለክዒታት ገይሩ፣ ጋቨርንመንት ኢን ኤግዛይል መስሪቱ። ስለዚ ስለ ዝመስረተ፣ እተን ሃገራት ናይ ኢጋድ ንዕኡ ተቐባልነት ኩለን ስለ ዝረዓማሉ ነቲ መስርሕ እዚ፣ ውሕስነት ክፈጥር ይኽእል ኢለን ስለ ዝኣመና ሓይሊ ገይረን ነቲ ስርዓት ኣብ መቃዲሾ ከም ዝኣቱ ገይረንኦ። ስለዚ እዚ ሓደ ኣገባብ እዩ፣ ክሰርሕ ይኽእል እዩ እኳ እየ ዝብለካ ዘለኹ። ናይ ኤርትራ ጉዳይ ግን ገፊሕ እዩ። ሕጂ ነቲ መጽናዕቲ ዝግደፍ ስለ ዝኾነ፣ ኣብዚ በብሓደ ዘንዚድና ከኣ ግዜ ብዙሕ ክንወስድ ስለ ዝንኽእል፣ ኣብ መብዛሕትኡ ግን ኣይሰርሐን ጥራሕ እየ ዝብል ዘለኹ። ኣብ መብዛሕትኡ ኣይሰርሐን። መምስ ኩነታትካ ዝኸይድ እዩ። ከምቲ ዝበልኩ ኣርባዕተ ዝተፈላለየ ኣገባባት ኣሎ። ንኤርትራ ምስዚ ዘለና ኩነታት፣ ህሉው ኩነታት፣ ባዕላውን ውድዓውን ኩነታት ኣብ ግምት ኣእቲኻ፣ ካብቶም ኣርባዕተ ኣማራጺታት ወይ ሓሙሽተ ንብሎም፣ ኣየናይ እዩ ኣብ ኤርትራ ክትግበር ዝኽእል ምስ በልካ፣ ንዕኡ ዝሳነ፣ ምስኡ ዝቃየድ፣ ዝሳነ ስትራቴጂ ሓንጺጽካ ጥራሕ እዩ ክኽየድ ዝኽእል። ስለዚ ስቕ ኢልካ መጺኻ ጥራሕ ትራንዚሽናል ጋቨርንመንት ስለ ዝገበርኩስ ክዕወት ይኽእል እየ፣ እቲ መስርሕ ከኣኒ ናብ ደሞክራሲ ከሰጋግሮ ይኽእል እየ ኢልካ ብዕዉር ትኣትዎ ኮይኑ ግን ኣይስምዓንን። ርእይቶ እየ ዘቕርብ ዘለኹ። ንባዕሉ እቲ ትራንዚሽናል ጋቨርንመንት ምፍጣሩ፣ ንሕና ገና ኣብ ሕግን ስርዓትን ዘይኣተና፣ ብዙሕ ዝጎድለና ነገራት ኣሎ። እቲ ጉያ ኣብ ትራንዚሽናል ጋቨርንመንት ክፈጥር እየ እንተ ደኣ ኢልካ፣ ስልጣን ናይ ምሓዝ ጉያ፣ ናይ ፓወር ስትራግል ብጣዕሚ እዩ ዝልዕል። ስለዚ ዝያዳ ንሕና ተበታቲንናሉ ኣብ ዘለና እዋን፣ ብዛዕባ ትራንዚሽናል ጋቨርንመንት ኣብ ንዛረብ፣ ሎሚ ኣብዛ ትራንዚሽናል ጋቨርንመንት ስልጣን ተሒዘ፣ ኣብታ መጻኢት ኤርትራ ከኣ ክመርሕ እየ ኢሉ ስለ ዝሓስብ ሰብ ክጓየ ክጅምር እዩ። እቲ ሰብ ከኣኒ፣ ናተይ ወገን እዩ ኣብኣ ዝመርሕ ዘሎ፣ ናተይ ወገን ግን ተሳዒሩ እንዳበለ ከኣ መሊስና ምምቕቓል ክንፈጥር ኢና። ስለዚ እንታይ ክብል ደልየ፣ ከጽብባ እየ ደልየ ነይረ እታ ኣርእስቲ። መለክዒታት ኣለዉ፣ ነጥብታት ኣለዉ፣ ንኹሎም ፕሮስ ኤንድ ኮንስ ኣለዎ። ናቱ ብልጫታትን ድኽመታትን ኣለዎ። ንዕኡ ኣብ ግምት የእቲና ግን እቲ ትራንዚሽናል ጋቨርንመንት ኣብ ደገ ካብ ሕጂ ምጅማሩ የዋጽኣና ዶ ኣየዋጽኣናን ንበይኑ ከም ኣርእስቲ ሒዝና እንታይ እዮም ብልጫታቶም፣ እንታይ እዮም ጉድለታቶም፣ ናይ ካልኦት ሃገራት ከ ተመክሮታት እንታይ እዩ፣ እንታይ ኢና ካብተን ናይ ካልኦት ንመሃር፣ ኣበየናት እዮም ከምኡ ኣካይዶም ፈሺሎም፣ ኣበየናይ ሃገራት እዮም ከምኡ ኣካይዶም ተዓዊቶም፣ እንታይ ኩነታት፣ ምቹእ ኩነታት ኣብ ባይታ ስለ ዝነበረ እዩ ንዝብል ኩሉ ረቋሒታት ኣብ ግምት ምስ ኣእተና ጥራሕ ኢና መደምደምታ ክንበጽሕ ንኽእል። ስለዚ ናተይ ውልቃዊ ርእይቶ ጥራሕ እየ ሂበካ። ነቲ ባዕዳውን፣ ነቲ ኦብጀክቲቭ ኤንድ ሳብጀክቲቭ ሪያሊቲ ኣብ ግምት የእትየ ግን ኣብ ኤሪትራ ሎሚ ትራንዚሽናል ጋቨርንመንት ኢልካ ኣቐዲምካ ምምስራት ካብ ጥቕሙ ጉድኣቱ ጥራሕ እዩ ንዓና ከመዝን ዝኽእል ዝብል ሓፈሻዊ ገምጋም ኣለኒ። ናተይ ርእይቶ እያ ግን እዚኣ። ግን ክትዕ ክፍት እያ። ተኻቲዕና ግን ክንተኣማመን እንተ ደኣ ክኢልና ግን ክምስረተሉ ዘይክእል ኩነታት ግን የለን። ዶክተር ሳልሕ ይብል ነይሩ። ኣነን ዶክተር ሳልሕን ኣብ ሓንቲ ናይ መጽናዕቲ ሽማግለ ኮይንና ንሰርሕ ኣለና። ሎሚ ንዛረቦ ዘለና ግን ብውልቅና ኢና። ስለዚ ነታ ናይ መጽናዕቲ ጉጅለና ዝውክል ኣይኮነን። ስለዚ እዚ ሕጂ ዝህቦ ዘለኹ ርእይቶታት ከኣኒ ባዕላዊ ዝኾነ ርእይቶታተይ ንናይ ኩሎም ዘይውክል፣ ጉድለታት እንተ ደኣ ኣልይዎ ከኣኒ ኣነ ጥራሕ ንበይነይ ተሓታቲ ናቱ ምዃነይ ከኣ በዚ ኣጋጣሚ እዚ ኣቐዲመ ክገልጽ እፈቱ። ታንክ ዩ። ንርእዮ ኣለና እኮ እቲ ዋላ ብሓደ ደኣ ስርሑ እምበር እቲ ማይነር ስሞል ዲፍረንስስ እውን ኣብ መንጎኹም ዝረአ ዘሎ ዓቢ ኣበርክቶ ነቲ ህዝቢ ዓቢ ኣበርክቶ ዋላ ነቲ ናቶም ኢንስቲቱሽን ትሰርሕሉ ይኹን ብዝተፈላለየ መንገዲ ግን ኣብ ሓንቲ ብምስማርኩም ብጣዕሚ ደስ ዘብል እዩ ማለት እየ። ዶክተር ሳልሕ ነዚኣ ክንሰግራ ኢና ሕጂ ሓደ ሰዓት ዝኸውን ኣጥፊእና ኣላ እዛ ቀዳመይቲ ሕቶ። ከም ኩሎም ተምሃሮ ዶክተር ሳልሕ ኣብ ወጻኢ ይኹን ኣብ ውሽጢ ሃገር ይኹን ከም ማሕበር ተምሃሮት ተቓሊስካ ብዙሕ ግዜኻ ኣጥፊእኻ፣ ሕጂ እውን እቲ ወርቃዊ ግዜኻ ኣብ ናይ ፍትሕን ሕግን ልክዕ ከም ሓውና ሰንጋል ትቃለስ ኣለኻ። ብናትካ ርእይቶ እዚ ኣብ መንጎ ኢትዮጵያን ኤርትራን ናይ ሰላም ጉዳይ ዝካየድ ዘሎ ኣብ ምንታይ ዘምርሓና ይመስለካ? ቅድሚ ብኣ ምኻድካ፣ ስኒትና.com ዮሃንስ ጸጋይ ኮንግራቱሌሽን ጽንና ንሰምዕ ኣለና የቐንየልና ዝብል መሰጅ ሰዲዱ ኣሎ። ጎ ሄድ ዶክተር ሳልሕ። ኦኬ፣ ኦኬ። መጀመርያ ከምቲ ሓወይ ሰንጋል ዝበሎ we express in our own opinion ብሓንሳእ እዚኣ መጽናዕቲ ኢና ዘለና ግሩፖ ግን we are expressing our own personal opinion እዩ። ናይቲኣ ኮሚተ ከይመስል ማለት እዩ። He is right። ጽቡቕ ክላሪፊኬሽን። ኣብዚ ናይ ሕጂ ናይ ኤርትራ ናይ ኢትዮጵያ ዝኸዶ ዘሎ ኩነታት ኣነ ክሪኦ ከለኹ፣ እቲ ዓቢ ነገር ዘሎ ኩሉ ዓዲ ኣብዚ ዓለም ዘላ ናሽናል ሴኩሪቲ ናሽናል ኢንተረስት ኣለዋ። ናሽናል ሴኩሪቲ ክበሃል ከሎ ዝኾነ ዓዲ፣ ሕጂ ኣሜሪካ ኣለና፣ ኣሜሪካ ናይ ናሽናል ሴኩሪቲ ናታ ኣለዋ፣ ናሽናል ኢንተረስት ኣለዋ። ከምኡ እውን እቲ ካልእ ዓዲ ከምኡ ክህልዎ ኣድላይ እዩ። ሕጂ ንዓና ሽግር ዝኾነና ዘሎ ኤርትራ፣ ኤርትራ ዶ ናሽናል ሴኩሪቲ ናሽናል ኢንተረስት ኣለዋ ዝበሃል ኣሎ? I don't think so. I don't think so. ኣብ ኤርትራ ዘሎ ኢሳያስ ሴኩሪቲ፣ ኢሳያስ ናሽናል ኢንተረስት እዩ። ናቱ ኢንተረስት እዩ። ናይ ህዝቢ ኤርትራ ኢንተረስት ይኮነ። ንምንታይ ተልካኒ እዚኣ ብሓፂሩ ኣነ ናብቲ ናይ ጂኦፖለቲክስ ኣብኡ ኣይኣትውን። እቲ ጂኦፖለቲክስ ከምዚኣ ሕጂ ዝበልኳ እያ። ዝኾነ ዓዲ ስዑድያ ኹን ኢማራት ኹን ዝኾነ ናቶም ናሽናል ኢንተረስት ናቶም ናሽናል ሴኩሪቲ ኣሎ። I respect ኣነ ናቶም እዩ። ኣንሕና ሽግርና ዘሎ ኣብ ዓዲ ምስ ኢሳያስ እዩ። ማለት this guy has his own interest, his own national interest, national security ናቱ ኣሎ። ከመይ ኢልካ ተልካኒ ክልተ ነገር ተገይሩ። ናይ ኢትዮጵያ ክጅምር ከሎ እዚ ናይ ሰላም ናይ ገለ ሱቕ ኢሉ ነይሩ ን3 ሰሙን፣ 3 ሰሙን ዋላ 4 ሰሙን ክኸውን፣ I'm not sure። ምፅእ ኢሉ ኣብቲ ናይ መዓልቲ ስውኣት እዩ ዝክሮ እንተኮይንኩም፣ ጌም ኦቨር ኢሉ። ጌም ኦቨር። ኣነ ከምቲ ዝመስለኒ ምስ ግራንቻይልድ ወይ ምስ ወዱ ኤክስቦክስ ወይ ከዓ ፕሌይስቴሽን ይፃወት ነይሩ መስለኒ። ከምዚ ጌም ኦቨር ክብል፣ you know, this is one thing። ካልኣይቲ ዝሰማዕናያ ሓንቲ ከሰርና ኣብዛ 20 ዓመት ሪፍሬዝ ክገብሮ ዘይኮነ ኣብዛ 20 ዓመት ዝሓለፈ ሓንቲ ከሰርና። This was the two things I heard ኣነ ካብ ኢሳያስ። እዚ ክብል ከለኹ ጌም ኦቨር ክትብል ከለኻ ህዝቢ ኤርትራ መፃወቲ እዩ ነይሩ፣ ፕሌይስቴሽን እዩ ህዝቢ ኤርትራ። እቲ መንእሰይ ዝጠፍእ ዘሎ ኣብቲ ፕሌይስቴሽን ናትካ ኣብቲ ጌም ናትካ እዩ ነይሩ ማለት እዩ። ነቲ ዓዲ ዲስትሮይ ክትገብሮ ከለኻ ጌም ኦቨር ማለት ኣብኡ እቲ ናይካ ጌም ድዮም ነይሮም። ነቲ ዓዲ ክትሸጦ ከለኻ ሕጂ እቲ ጌም ኦቨር ማለት እዩ። ኢትዮጵያ ክራይሲስ ክተምፃሎም ሕጂ እውን ጌም ኦቨር ማለት እዩ። I don't understand። ካልኣይ ሓንቲ ይኸሰርና። እዋ ህዝቢ ኤርትራ ኣብቲ ላስት 20 years እንታይ ዘይኸሰረ? Let's take it back። ንኣብይ ክዕድሞ ከሎ ኣብ ገዝኡ እቲኣ ገዛ እያ ዝበለ፣ I don't know if you believe on it or not፣ ገዛ ኢሉ ምስ ዓደሞ ቲፒክሊ ናይ ህዝቢ ኤርትራ ድሪም ዝገብሮ ገዛ እዩ። ማለት ኣቦ፣ ኣቦሓጎ፣ ግራንቻይልድ፣ ፋዘር፣ ግራንፋዘር ዘለዎ፣ ሰበይቱ ዕምባባ ገይራ፣ የዕልሉ፣ ቡን ይሰትዩ ብሓንሳእ። ኣበየናይ ህዝቢ ኤርትራ እዩ ከምኡ ዘሎ? ኣየናይ እዩ? ኣየናይ ህዝቢ ኤርትራ እዩ ከምኡ ዝቕመጥ ዘሎ? ምስ ወዱን ምስ ወዲ ወዱን ምስ ሰበይቱን ቡና ገይሩ ኮፍ ኢሉ ቡና ይሰቲ። Anyway፣ እዛ ትብላ ዘለኻ ከም ኦርዲነሪ ፐርሰን ኢና ንነብር ክብል ሾው ኦፍ እዩ ነይሩ እምበር ኢሳያስ ከምኡ ኣይኮነን ዝነብር። ራይት። ሕጂ ንስኻ ክትብል ከለኻ ሓንቲ ይኸሰርናን ክትብል ከለኻ ደቆም እኳ የለውን። ሕጂ ብቐረባ ነዚ በርሀ ናይ ተጋዳላይ ዝነበረ ሚኒስተር ናይ ፋይናንስ ዝነበረ ምስ ወዱ ኮፍ ኢሉ ከሎ ቡም ኢሎም ክጥጣፍ ገይሮም ወሲዶሞ። ሓጂ ሙሳ ረቢ ርሓሞ ነቲ ምሽሙ ዝገበሮ ወሲዶሞ። እዚኣቶም ኩላቶም ደቆም የብሎምን፣ ደቂ ደቆም የብሎምን። ሓደ ዝገበሮም ኣይነበረን። ሕጂ እውን ሰለብሬት ንገብሮ ነርና። እዚ ናይ D15 ቅድሚኡ እቲ ናይ እዚኣቶም ካልኦት ዝተቓለሱ ኩላቶም ኣበይ ኣለዉ? ስለዚ is very clear። ኣንሕና ጌጋ ንገብሮ ዘለና ምስ ኢሳያስ is very clear። ኮንስቲቱሽን ክትርእይዋ ኣይኮንኩምን ኢሉና። Maybe 35 years who knows ኢሉ። እሱራት ኣይፈትሓሙን ኢሉ። This is very clear። ንሱ is very clear። እቲኣቶም ናይ ፍትሒ እዮም ጌጋ ዝገብሩ ዘለዉ። Where we going with this one? ንሕና ከመይ ጌርና ነዚ ኮምፓክት ክንገብሮ ኢና? ከመይ ጌርና ዶክተር ሳልሕ፣ ኣብታ ሕቶይ ተደኣ ተኪልካ ሰብ ዝፅበዩና ኣለዉ ሕጂ ዝኣትዉ። ነዊሕ ስለ ዝኸድና፣ ኣበይ ኢና ነምርሕ ዘለና? ነዚኣ ብሕጽር ዝበለ ዶ ክትገልጻ ትኽእል? Where is leading us? ኣበይ ንመርሕ ዘለና? ጽቡቕ ኣለኻ። እቲ ዝመርሕ ዘሎ ህዝቢ ኤርትራ ወጽእ ኣሎ ካብቲ ዓዲ። ኤም ትገብሮ ኣሎ። So, demographically ክልወጥ እዩ ህዝቢ ኤርትራ። ሓደ ካብቲ ዴንጀረስ ዘሎ። ኦኬ? ኦልሬዲ ምስቲ ዘለና ህዝብና፣ እቶም መንእሰይና ወፂኦም ዘለዉ ዝያዳ ክወፅእ እዩ ህዝቢ። ሓደ ካብቲ ዴንጀር ዘሎ። ከመላኣልካ፣ 240,000 ንኢትዮጵያ ኣትዮም ኣለዉ፣ ሕጂ ብሽረን ብዛላምበሳን። There we go. Thank you, ነቲ numbers. I didn't have that one, but you just to prove, ነቲ prove እዩ ነቲ ዝኸውን ዘሎ። ካልኣይ ነገር ዘሎ፣ እቲ ዓዲ ባዕሎም እቲኣቶም ምስኡ ዝሰርሑ ዝነበሩ፣ ዝኹሉ ወክልና ኢኻ ገለ ዝብሎ ዝነበሩ፣ they start questioning፣ ክሓትዎ ይጅምሩ ኣለዉ፣ ከምቲ ንሰምዖ ዘለና። እዚ ንምንታይ እዩ ተልካኒ፣ ሽግር ዓቢ ተፈጢሩ ኣሎ። ዴንጀረስ ታይም ኢና ዘለና ኤርትራ። What do we do about it? ንሕና ሕጂ ከምዚኣ ሕጂ ንዛረባ ዝነበርና ፕሪንሲፕል ዩኒቲ ጌርና ክንሓስብ ኣለና። ሮድ ማፕ ክንገብር፣ ነዚ ሪፕሌስመንት ክንገብር ኣለና። ራይት። ድሕሪ ሕጂ ስስ ህዝቢ ኤርትራ ክቕበል የብሉን። Without any ሕጋዊ ዝኾነ መንገዲ እምበር ውልቀ ሰብ ክንርኢ የብልናን። ሕጋዊ መንገዲ ክንፍትን ኣለና። ኦኬ። ሕጊ ልዕሊ ሰብ ክኸውን ኣለዎ። Go ahead. ክንምልሳ ኢና። ኣብ ላይን ኣቲኻ ዘለኻ መን ክብል? ኣብ ላይን ሰብ ኣቲኻ ኣለኻ? ደቂ ኣሎ፣ ረመዳን እየ፣ ይሰማዕ ኣለኹ። እወ፣ እሞ ስምዕ፣ እንታይ ሕቶን ርእይቶን ድዩ ሕጂ ኮይኑ? ረመዳን፣ go ahead፣ ሕቶ ትልዩካ። ላላ፣ ሕቶ የብለይን፣ ኣነ ነቲ ፕሮግራም ክከታተል ኢለ። ረመዳን፣ ክትከታተል ተዲኻ ብኢንተርኔት፣ ብስኒትና.com ወይ ከዓ ብCKDU.ca ኢልካ ኣቲኻ ኢኻ ትከታተሎ እምበር፣ ኣብዚ እንታይ ይኸውን መስለካ፣ ቦታ ትሕዘልና ናይ ቴሌፎን ድውሉ ሰባት። ኦኬ፣ ስለዚ፣ thank you. Right, thank you. ሕራይ። 88.1 CKDU Voice Eritrea። 88.1 ድምፂ ኤርትራ። ሕጂ ናይ ሕቶን ርእይቶን ክሳብ ኣብዛ ኣቶ ሰንጋልን ዶክተር ሳልሕን ተዛሪቦምላ ዘለዉ ርእይቶኹም ወይ ሕቶ እንተ ደኣ ሃልይኩም፣ እንተዘየሎ ድሕሪ 5 ደቂቕ ኣብ ሕቶና ክንቅጽል ኢና። ሰላም፣ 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 ሰላም ዓቢ ገረብ። መደወሊ 902-494-2487፣ CKDU Voice of Eritrea, discussion with Mister Sengal Woldetensae and Doctor Saleh Nur. ምስጋና ንዓኹም ፍስሃዎ ሰላም። Hello. Go ahead. Yeah, okay. ሰላም ንክልቴኹም ንሰማዕቲ እውን፣ ንዓኻ እውን። ኣነ ኣብቲ ናይ ዶክተር ሳልሕ ሓንቲ ክሓቶ ወይ ድማ ርእይቶ ክህብ ደልየ ኣለኹ። እሳ እንታይ እያ? ኣብቲ ሃገራዊ ቃልሲ ዝተዛዘመ እቲ ከም ናይ እቲ ሓርነታዊ ቃልሲ ተወዲኡ ናብ ህዝቢ ዝተረከበ ገለ ዓይነት ከምኡ ገይሩ ኣቕሪብዎ ኣሎ። ክሊርሊ ሰሚዕካያ ዲኻ? ከም ስርዓት ንገረና። ገለ ኢሉ ኣቕሪብዎ ዘይኮነ፣ ኣብኣ ኣቲኻ ትሰምዕ ስለ ዘለኻ፣ just tell us what exactly is. ደሓን፣ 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 ናብኡ እንድየ ክመጽእ። እቲ ዝነበረ ነጻነታዊ ቃልሲ ወይ ሃገራዊ ቃልሲ እናተኻየደ ከሎ፣ ልክዕ ሃገራውን ደሞክራሲያውን ምንቅስቃሳት ክካየድ ነይሩ። እቲ ሃገራዊ ቃልሲ እንታይ እዩ? በቃ ነጻነታዊ ቃልሲ እዩ። ዝበዝሕ እውን ኣብኡ እዩ ነይሩ ማለት እዩ፣ ሃገራዊ ቃልሲ። እቶም ደሞክራሲያውያን ኢና ዝብሉ ድማ ደሞክራሲያዊ ቃልሲ መንጸፋት እንዳንጸፉ ከዱ ነይሮም ክንብል ኣለና ማለት እዩ። ሕጂ እቲ ነጻነታዊ ቃልሲ ጸላኢ ተሳዒሩ ምስ ወጸ፣ ነጻነታዊ ቃልሲ ደኣ እዩ ተረኺቡ ወይ ድማ ነጻነታዊ ነጻነት ደኣ ኣይተረኺቡ እምበር፣ እቲ ሓርነት ገና ካብኡ ንድሕሪት እዩ ክቕጽል። እዚ እዩ እቲ ኣቶ ውድባት ይኹን፣ እቶም ደሞክራሲያውያን ባእታት ኢና ዝብሉ ክምህሩ ከለዉ፣ እዚ እንዳምሃሩ እዮም ዝኸዱ ነይሮም። ብተግባር እውን ከምኡ እዩ ዝካየድ ነይሩ ማለት እዩ። ሕጂ፣ እቲ ሓርነታዊ ቃልሲ ድሕሪ እቲ ሃገራዊ ቃልሲ እዩ ዝመጽእ፣ እንተዘይኮይኑ፣ እቲ ናጽነታዊ ቃልሲ፣ ከይተወደአ ከሎ፣ ዋላ ምስ ተወደአ እውን ሓርነት የለን፣ ኣይኣቱን እዩ right away። ኣንለስ እቶም ደሞክራሲያውያን ባእታታት ይኹኑ ወይ ጉጅለታት፣ እንተዘይሒዞሞ ነቲ መንግስትነት ማለት እዩ። እዚ ሓደ እዩ። ካልኣይ፣ እታ ሕቶ ሕጂ ናበይ ክመጽእ፣ ናብ ክልቲኦም ከማን። ኦኬ፣ ሕጂ ሓንሳእ እሞ ሓይለ፣ ሓንሳእ ኣብ ላይን ዘለኻ መን ኢኻ? ኣብ ላይን ኣቲኻ ዘለኻ ፕሊስ መን ኢኻ? ሳልሳይ ግዜ ኣብ ላይን ኣቲኻ ዘለኻ መን ክብል? ኦራይት፣ ጉድባይ። ቀጽል። ኦኬ፣ ሕጂ፣ ብዙሕ ምንቅስቃሳት ይካየድ ኣሎ። እዚ ብዙሕ ምንቅስቃሳት ድማ ኦፍኮርስ ንሓርነታዊ ቃልሲ ማለት እዩ። ናው፣ ምስ ኩሉ ዝምባለታት፣ ምስ ኩሉ ኣተሓሳስባታት፣ ኣረኣእያታት፣ do you think ንክልቴኹም እቲ ሓርነታዊ ቃልሲ ሲ በዚ ዝግበር ዘሎ ምንቅስቃሳት ጥራይ እቲ ስርዓት ይለበስ ይእዘዝ እምበር፣ ሶሪ፣ ኣምቡላንስ ትሓልፍ ኣላ። ጥራይ እቲ ስርዓት፣ ካብ ስርዓት ትውፃእ እምበር ሓርነት ብቐሊል ክጓናጸፍ እዩ ዝብል እምንቶ ኣለኩም ዶ? ወይ እውን ጌጋታት እንተ ደኣ ሃልዩ ኮይኑ፣ እቲ ጌጋታት ብምንታይ ክእረም፣ ብኸመይ ክእረም ይከኣል? ኦኬ፣ መንኩም ይመልሳ እዚኣ? I can go, ዶክተር፣ ክኸይድ፣ ክዛረበላ እዚኣ ሓንቲ ሰንጋል። Go ahead, go ahead. ሕራይ፣ ኪድ። ኦኬ፣ ኦኬ። ነዚኣ ቁሩብ መብራህቲ ክህበላ ኣነ። እቲ ቃልሲ ከምቲ ዝበሎ ሊበርቲ ኢንዲፐንደንት ሊበርቲ ዝብሎ ዘሎ ሕቶ እዩ። መጀመርያ ዝነበረ እንታይ እዩ ጌርካና ፕላን ኣይነበረን። በቲ ንኣነ ዝረኣኽዎ። እዚ ኸ ፕሩፍ ናይቲ ሕጂ ዘሎ ዲዛስተር እዩ። ብሓቂ ፕላን ተዝህሉ እቲ ገድሊ እቲ ቀንዲ ሓይሉ ከጥፍኦ ዝነበሮ ናብ ህዝቢ ከሕልፎ እቲ ሓላፍነት እዩ። ኣብኡ እዩ ነይሩ እቲ ኮንሰንትሬሽን ክገብሮ። እዚ ክትሪኦ ከለኻ I can prove it እዩ። እቱ ምስ በለ ሕሳብ ክስስ ጀሚሩ። እቲ ገድሊ ሕሳብ ማለት ምስፋይ፣ ሰብ ምቕታል፣ ሰብ ካብ ኣብ ኣስመራ ከምቲ ሕጂ ንሰምዖ ዘለና ኣብ ቪላታት ሒዝካ፣ ባዶ ሸውዓተ whatever፣ ባዶ ሰለስተ whatever፣ I don't know፣ እቲ ቁፅርታት ዝብሎ ተከይዶም ሰብ ምውሳድ፣ ሰብ ምቕታል፣ ኣብ ከረን ነቲኦም፣ እስላማውያን ኢልካ፣ ጅሃዲን ኢልካ ምቕታል፣ እዚ ኩሉ ኣብቲ መጀመርያ እዩ ተገይሩ። ንጀሆቫ ዊትነስ መንነት ዘለዎም ናይ ሲቲዘንሺፕ ምውሳድ ብዓብዩ ግን ሕሰበሉ፣ ብዓብዩ ነቲ ሪፊጂ ኣቴምፕት ይገበረን ክመልሶ። እዚኦም ናትካ ኮንስቲትዋንት እኳ እዮም። እንታይ እቲ ቃልሲ ሚኒን ናቱ? ኣነ ሲ 30 ዓመት ኣብ ሪፊጂ ተተቐሚጠ እኮ ነይረ። እቲ ወዳጅ እቲ ንዓይ እቲ ቃልሲ ንዓይ ክትመልሰኒ ተዘይከኣልካ ንዓዲ። ኣነ እኳ ፓርቲ ናትካ እየ። እቲ ፓርቲ ናይቲ ቃልሲ ናትካ እየ። ከምቲኦም ተጋደልቲ ኩላቶም ዝኣተዉ፣ እዚኦም ሪፊጂ ሱዳን ዝነበሩ ክኣትዉ ነይርዎም። By any means, by any መንገዲ ጌርና ናሽናል ኢንተረስት ናትና እዩ። ግን ኣይተገበረን። እንታይ ኢኻ ሕሳብካ ምስፋይ ኮይኑ። ሕሳብ ምስፋይ። ንሓደ ክሓትት ከሎ ይሰሮ። ናይ ገበርቲ ኮይኖም ሊደርሺፕ ዝመፁ፣ ናይ ቸርች ዝነበሩ ካቶሊክ፣ ኦርቶዶክስ እውን ኩሉ ኣሲርዎ። ሕጂ there was nothing in the plan, democratically transitional ዝበሃል ሓንቲ ነበረ። ዶክተር ሳልሕ፣ ሓንሳእ ኣብ ላይን ዘለኻ መን ኢኻ? ኣብ ላይን ኣቲኻ ዘለኻ? ሃሎ? ሃሎ ክትብል ሰምዓካ ኣለኹ። መን ኢኻ? ሚዩት ግበሮ ኸዓ እቲ ናትካ ኢንተርፈር ትገብር ኣለኻ። ትሰምዓኒ ደላ? ደሓን ኣምላኽ ይመስገን ኣቦና ናዝ። ሓንሳእ፣ ሓንሳእ። ኣያና ናዝ። ሓንሳእ ስምዓኒ። ኣብ መንጎ ኣቲኻ ዘለኻ ተጸበ ሓይለ ኣብ ስጋዕ ዝውድእ። ኦኬ። All right. Go ahead, ሓይለ ኣብ። ዶክተር ሳልሕ, go ahead. ኦኬ። ሶ ኣብዚኣስስ ፎርጋትን ኮይኑ ኩሉ። እቲ ህዝቢ ኤርትራ ንባዕሉ ተረሲዑ እዩ። ኣብዚኣ ፎርሙላ እዚኣ። እቲ ውድድር ዝነበረ ኣብ ማእኸል ሊደርሺፕ እዩ። እዮም ዝኣተዉ፣ እዮም ኣብኡ ዝነበሩ ኩላቶም ሊደርሺፕ ኣብኡ ይወዳደሩ እዮም ነይሮም። ስለዚ ሓንቲ ነበረን ፕላን ካብቲ ቃልሲ ናብ ዲሞክራሲያዊ ትራንዛክሽን ዝግበር። If it was, show me ንዓይ። ሕሳብ ምስፋይ ነይሩ ኩሉ። ሕሳብ ተሰፍዩ፣ ሰብ ተቐቲሉ፣ ሰብ ኣበይ ከም ዝኣተወ ይፈለጥናን። ንሕና ኣብ ዩፎርያ ኮይኑ እቲ ህዝቢ ኤርትራ ጥራሕ ናጽነት መጺኡ። ሕጂ እውን I'm gonna go for a solution። ጥራሕ ኮምፕሌን ከይንኸውን ሶሉሽን እውን ሕጂ ንቀራረብ። ኣብ ደገ ዘለና፣ ክእለት ዘለና፣ ሮድ ማፕ ንግበር። ሓደ ፍትሒ ንግበር። ሓደ ሪፒል ክንብል ከለና ሪፕሌስመንት ንብል። ከመይ ጌርና ሪፕሌስ ክንገብሮ ኢና? እዚ ኣብ ግብሪ ክንወርቕ እንተኾይኑ ፕላን ጌርና ኣብ ምሽሙ ኣብ ዲስካሽን ክኣቱ ኣለዎ። ኣብ ኦኬ። ግተ ክኣቱ ኣለዎ። ፈላጣት ዝኾኑ ናይ ትምህርቲ፣ ናይ ጀነራል፣ ኣክቲቪስት ዝኾኑ ተቓለስቲ ዝነበሩ ኩሉ እቲ ሕብረተሰብ ናትና ሰብኣይ ኮይኑ ሰበይቲ ኮይኑ ኣብዚ ክንሳተፍ ኣለና። ፍትሒ ክንገብር። ሕጊ ልዕሊ ሰብ እዩ። ያ ክደግማ ኣነ። ሕጊ ልዕሊ ሰብ እዩ። ንሕና እስያስ ኣሚንና ክንኣቱ ኣይግባኣናን እዩ ነይሩ ዝመስለኒ። እስያስ ኣይኮነን። እዞም ኣሕዋትና ዝተሰውኡ እዮም ንዓና ወከልቲ። ንዓና ኢሎም እዮም ተሰዊኦም። ንመሰልና ኢሎም ተሰዊኦም። መሰልና ስለ ተሰውኡ ንእስያስ ፕሮቴክት ክገብሩ ኣይኮነን፣ ወይ ንህዝባዊ ግንባር ፕሮቴክት ክገብሩ ኣይኮነን። እዚ ክንወፅእ ኣለና። ናይ ጀብሃ ኣይኮነን፣ ናይ ሻዕብያ ኣይኮነን እቲ ቃልሲ ዝነበረ። ናይ ህዝቢ ኤርትራ ቃልሲ እዩ ነይሩ። እዚ ትኣምን እንተኾይንካ ኣበይ ኸይዱ? ሕሳብ ናይ ሰብ ክስፈይ ከሎ፣ ጅሃድ ኢሉ ክቐትሎም ከሎ ሓደ ይተዛረበ። ሪፊጂ ኣይምለሱን ሓደ ይተዛረበ። ጀሆቫ ዊትነስ መንነቶም ይውሰደሎም ሓደ ይተዛረበ። እሞ I can continue on and on። ከምኡ ጌርና ኢና ቀፂልና። ንግዜክት እንዳገበርና ኢና ከይድና ህዝቢ ኤርትራ። ሕጂ እውን እዚ ሕማም እዚ ክወፃና ኣለዎ። ንሕና ንግሌክት ዝበሃል ነገር ክንገብር የብልናን። Right. We have to be proactive. Thank you. Thank you. ተዘይተመሊሳ ክንምለሳ ኢና። ምናልባት ሓው ሰንጋል ብዛዕባ ርእይቶ ህልዎ ክኸውን ኣብ ላይን ኣለና ሰብ። መን ክብል ኣብ ላይን ዘለኻ? ኣነ ቢንያም እበሃል፣ ካብ ኢንግላንድ እየ ድውል ዘለኹ። መርሓባ ቢንያም። ኦ፣ ፋለጥ ኢና መስለኒ። እወ፣ ቅድሚ ሕጂ ኢሜይል ገይረልካ ነይረ፣ መሊስካለይ ትዝክር ኮይንካ። ኣብቶም ግሩፕ ናይ ሓርበኛታት ዲኻ ዘለኻ? ኣነ ግሩፕ የብለይን፣ ግን ምስቶም ናይ ሓርበኛታት ቃልሲ። ብናተይ ሞቲቬትድ። ኦኬ፣ ደሓን። ያ፣ ክልተ ቢንያም ኣለኹም፣ ተረዲእካ ኣለኹ ሕጂ ደሓን። Go ahead፣ ኦኬ፣ ቢንያም። ኣነ ካልእ ቢንያም ማለት እዩ። ኣነ እወ። ካብ መጀመርያ ንዓኻ ከመስግነካ ደሊ፣ ምክንያቱ ካባኻ ብዙሕ ኢና ንምሃር። Thank you. ብዙሕ፣ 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 ብዙሕ ንሕና ዘየለና ከለና፣ ንኣሽቱ ከለና ዝተገበረ እቶም ብቆልዑ ስሳታት ወይ ከዓ ብመንእሰያት ስሳት ሰብዓታት ተገበረ ታሪክ ብዙሕ ዘይንፈልጦ ነበርና። ካባኻ ተማሂርና ኢና። ይከታተሎ እየ መደብካ፣ ዋላ ኦንላይን ተዘይኮነ ኣብ ዩቲዩብ።